ህዝብና ምስ ውጹዕ ሓፋሽ ህዝብና። ሚል ኦይል ሸር በልዮ። ብሓድሽ ቻነል ናቱ ዘለና ፔጅ ማለት እዩ። ሸር በልዮ ሚል ኦይል ናምበር 1። ሸር ኤንድ ኢንቫይት በልዎ። ኣብ ውሽጢ መስርሕና። ሓፋሽ ሃፀይነት ከሎ ተደራቢ ሓይሊ ኸታታይ ናኸተሎ ተበራበር ሓፋሽ ሻምና ከሎ ታሪኽ ክፍፀም እዩ ገና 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 ኣብ ውሽጢ መስርሕና። ናፓልማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምኽዋን ኣቢቦም ወንበራታ ክንደይ ኳ ጽዒሩ። ሸር ኤንድ ኢንቫይት በልዋ ኢኹም። እዚኣ ፔጅ ኣቲና ስለ ዘለና። ውራ ውራ ታሪኽ ፍጸም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቀጽራ። ኦኬ፣ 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 ሚሌ። ዓለም ይቀየር ሜላታት። ባምበል ሃይለ። ድምዓት ታሪኽ ቃልሲ ሓፋሽ ክፈታዩ ብዝንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውጹዓት። ሕጂ እውን ተኾነ ዝመፀ እውን ይምፃእ፣ ሓቅታት ረጊፅና ኣይንብልን ሰጋእ። ህያው ምስክር እዩ ትሕልፉ ታሪኻት። ዕላማ ሓጎስ እምባዮ ድምባይ ሓቢቢ። ሓምዱሊላህ ሰላም። ይኹን እዋን ጥዑም ይኹን ዕረ፣ ንቕድሚቱ ዝጉንጨፍ ፍታሕ እናበሰረ። ዓወት ቀጥና ብደምና ምስ ውፁዕ ሓፋሽ ህዝብና። ነባር ሰውራ ሓራሪ። ኤፍሬም ብርሃነ። ግዜ ነዊሕ እምበራት ኣይመርር ቃልስና። ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕመር እዩ፣ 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 እዩ ፍትሓዊ መስመርና። ሸው። ዓወት ቃልስና ብደምና፣ ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ መርሓባ ከባሪ። ሰላም፣ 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 ሰላም። ጀሚ። ዓብዱልዋስዕ። ዮስያስ። ዳዊታ። ዓወት ቃልስና ብደምና፣ ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰውራ ሓራሪ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዘለኻ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም ሰላም ሰላም። ሕራይ እምበኣር ናይ ሎሚ ምሸት ኣርእስትና ከምዚ ትርእይዎ ዘለኹም ኣታ መታለሊ ኤርትራስ ሓንቲ እያ የብልካን መሕለፊ እያ ትብል። ምናልባት ኣብዚ ኣተኪርኩም ከምቲ ልሙድ ሰላም ክትብሉኒ ወይ ሃይ ክትብሉኒ ኣብቲ ፕራይቨት በዛ ኣጋጣሚ ከምቲ ልሙድ ሃይ በሉኒ። ቅድሚ ምጅማርና ግን ሓበሬታታት ኣለኒ። ሓበሬታታትና ኸዓ እዚ ጽንዓት ሓደ ልቢ ዝብል ድሕሪ ሕጂ መራኸቢና ኩሉ ግዜ ሊቭ ከምዚ ይኸውን። እቲ እውን ዝሰርሕ ዘይሰርሕ ዘይኮነ ግን እሱ ምትዕርራይ ይግበረሉ ስለ ዘሎ በዚ ፔጅ እዚ ንግዚኡ ወይ ከዓ ክቕፅል ዘይክቕፅል ምስ መሳርሕትና ክንዘራረበሉ ኢና። እቲ ምትዕርራይ ይግበረሉ ስለ ዘሎ በዚ ጌርና ክንሕልፍ ኢና መደብና። ኩሉ ግዜ ነፍሲ ወከፍ ሰብ ኣብዚኣ ጽንዓት ሓደ ልቢ ትብል ዘላ ኩሉ ፈለው ክገብረና ተኸታታሊ መደብና በዛ ኣጋጣሚ መልእኽትና ንሕልፍ። ኩሉ ሰብ ፈለው ክገብረና በዚኣ ጽንዓት ሓደ ልቢ ፈለው ጥራይ እንተኢልኩምኒ ኩሉ ግዜ ክኣቱ ከለኹ ብቐጥታ ክመፀኩም እዩ ማለት እዩ። ስለዚ ኣብዛ ፔጅ እዚኣ ኩላኹም ፈለው በሉኒ። እቲኣ ስጋብ ምትዕርራይ ዝግበረላ በዚኣ ኢና ክንቅኒ ማለት እዩ። ስለዚ እዚኣ ነፍሲ ወከፍ ሰብ ደግመልኩም እየ። በዚኣ ጽንዓት ሓደ ልቢ ትብል ዘላ ነፍሲ ወከፍ ተኸታታሊ መደብና መደብ ደቂ ሓደ ልቢ ፈለው ክገብረና በዚ ኣጋጣሚ ክምሕፀነኩም ይፈቱ። ኩልኹም ተኸታተልቲ መደብና መደብ ደቂ ሓደ ልቢ። ሕራይ ኩሉ ግዜ ሃይ ክትብሉኒ ግን ከምቲ ልሙድ በቲ ልሙድ መስመርና ሃይ ክትብሉኒ ትኽእሉ ኢኹም። ኣብዛ ኣርእስቲ ተኪርኩም ዝኾነ መግለፂታት ክንገልፅ ኢና ትብሉ ማለት እዩ። መደብና መደብ ደቂ ሓደ ልቢ ኩሉ ግዜ እንተ ነውሐ ሰዓትን ገለን ተበዝሐ ተወሓደ ኸዓ እቲ ኖርማል ግን ናይ 1 ሰዓት ፕሮግራም እዩ ዘለና ኩሉ ግዜ ማለት እዩ። ምስ መደብና ኩሉ ግዜ ተቐዳዲምና ኣብቲ እዋናዊ ኣርእስትና ኣድሂብና ሃይ እንተበልኩምኒ ተመራፂ ኸውን። ስለዚ ስጋብ ሃይ ትብሉኒ ንእሽተይ ሙዚቃ ከስምዓኩም እየ ማለት እዩ። ሰላም ሰላም፣ ከም ሕጂ ትኣትዉ ዘለኹም ኩላኹም፣ ኩላኹም። መን ኢኻ ጸጋይ፣ መን ኢኻ ትብል፣ ጸጎጎ ሓጋይ ተኸደን ወዲ ዕብሽቲ። ህዝቢ ማለት ናይ ሓድነት ዜማ እንዳዘመረ ብጽንዓቱ ብትውፊቱ ዓወት ዝኸምር ህዝቢ ማለት። መሰል ኣቦ ስምሪ ናይ ሰላም ኣብነት። መርሓባ፣ መርሓባ ኩላኹም። ገለ ምናልባት ሓበሬታ ኣብቲ ሓደ ዘይመጾም እንተኾይኑ ኩሉ ግዜ ሓበሬታ እውን ሃብዎም ኢኹም። ሰላም፣ መርሓባ ሃብቶም ኣሚንያ። የስ። ሰላም፣ ሰላም ኩልኹም ተርክቲ ትኣትዉ ዘለኹም ሓበራ። ህዝቢ ኤሪትራ ስምረኹም ስዒራ። ህዝቢ ኤሪትራ ስምረኹም ስዒራይ። ናይ ጥፍኣት ነጋሪት እናወቕዑ ዝዘመኑ ትማል እናሰርሑ ክትዕልሉ ሎሚ ደሚም ብዖ። ዓመት ሪኡ ዓዳም ዘይበለቦ ንሰናይኩም ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ሰላም በረኸት ወልደ ገብርኤል ሓቢቢ። ኣይ ላላላ። ብመስዋእቲ ዝተረፈት ክብሪ ኣረ ዓሞ ፍረ ዘስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነትኩም የልቦን መሐየሪ። መሬት ኣብ ዕንቁ ተኾይነ ትስዕሩ ጸበባ ብስምረት ኣላሽ ዘይዝኾን ዘርኢ። መሬት ኣብ ዕንቁ ተኾይነ ትስዕሩ ጸበባ ብስምረት ኣላሽ ዘይዝኾን ዘርኢ። ሕራይ እምበዓር ምናልባት ሃይ ዝበልኩም የለኹምን ነቲ ግዜ ክንጥቀመሉ ምናልባት ብሰፊሑ መግለጺ ክህልወና እዩ። ናይ ሎሚ ምሸት ኣርእስትና ካብ መጀመርያ ጨብረቕረቕ ናይ ኣኽላባት ንፖለቲካ ዘይፈልጥዎ ትግርኛ ዝመስሎም፣ ንፖለቲካ ዘይፈልጦም ኣምሓርኛ ጥራሕ ምዝራብ ዝመስሎም፣ ንፖለቲካ ዘይፈልጥዎ እንግሊሽ ወይ ከዓ ዓረብ ጥራሕ ዝመስሎም፣ ክንደይ ጨብረቕረቕ ናይ ኣኽላባት ኣብዚ ዝሓለፍናዮ ዓሰርተታት ዓመታት ብዙሕ ኣብዚ ማስ ሜድያ ርኢናን ሰሚዕናን ኢና። ናይ ሎሚ ምሸት ኣርእስትና ኸዓ ሓፈሻዊ ካብቲ መጀመርያ ክሳብ እዚ ሕጂ ዘለናዮ ገለ ከፊል ክንትንክፍ ኢና ማለት እዩ። ምናልባት ኣታ መታለሊ ኤርትራሲ ሓንቲ ኣየብልካን መሕለፊ ዝብል ኣርእስትና ናይ ሎሚ ምሸት ንኤሪትራ ንምብታን፣ ንኤሪትራ ንምግምማዕ ኣብዚ መራኸቢ ብዙሃን ካብ ንጅምር ዘይተሰምዐን ዘይተዘርበን ዘይተገብረን ዳርጋ የለን እንተበልካ ምግናን ኣይኮነን። እዝከረኒ ከምቲ ኩልኹም ንዝክሮ ኸዓ ኣብቲ ናይ መጀመርያ ተጋደልትሲ ንሓደ ውልቀ መላኺ እስያስ ኣምሊኾም እዮም ተሰዊኦም ዝብል ኢና ርኢና። እቲ ዝገርመኩም ትግርኛ ጥራሕ እንተተዛረቡሲ ፖለቲካ ዝዛረቡ ጥራሕ ዘለዎ መስሎም፣ እንተተጻረፉሲ ፖለቲካ ዝመስሎም እዩ። ምናልባት ግን ንኤሪትራ ዘይፈልጥ ሰብ ድሌቱ ከውሪ፣ ድሌቱ ክሕሱ፣ ድሌቱ ከግዕር ኣብ ድሕሪ ኮምፒውተር ኮይኑ ምሉእ መሰልን ሓላፍነትን ኣለዎ። ኣፍንጫ ኤሪትራዊ፣ ሓመድ ኤሪትራ፣ ሰማይ ኤሪትራ፣ ባሕሪ ኤሪትራ ክትንክፍ ግን ዝኾነ ይኹን መዐቀኒ ሓይሊ ከም ዘየለ ግን ርኢና ኣብ ዝሓለፈ፣ ሕጂ እውን ንርእን ንዕዘብን ኣለና። ተጋዳላይ እስያስ ኣፈወርቂ ከም ደይ ከምኦም ወይ ከም ደይ ከማና ሓቢሩ ብሓፈሻ ንስለ ሃገርን ህዝብን ዕድመ ንእስነቱ ዘወፈየላ ነዛ ሃገር እዩ። ተጋዳላይ ኢሳያስ ኣፈወርቂ ንብሽም ደኣ መዓርግ ናይ ፕረዚደንት ይሃለዎ እምበር፣ ክብሪ ናይ ፕረዚደንት ኮፍ ዝበሎ ኩርሲ የለ፣ ዝደቀሶ ጽቡቕ ዓራት የለ። ቀደም ተጋዳላይ፣ ሕጂ እውን ተጋዳላይ። ተጋዳላይ ግን ቃል ብቓል እንታይ ማለት እዩ? ተጋዳላይ ነብስኻ ምርሳዕ ማለት እዩ። ተጋዳላይ ነብስኻ ረሲዕኻ ንነብስኻ ፍቕሪ ክሒድካ ንህዝብን ሃገርን ሞባእ ምኽፋል ማለት እዩ ተጋዳላይ ቃል ብቓሉ። ተጋዳላይ ህዝባዊ ግንባር ሃዋርያ ክንብል ከለና ጥንቁል ኣቢልና ኣይኮናን፣ ከም ናይ ዘመንና ጠንቋሎ ኣይኮነን። ተጋዳላይ ህዝባዊ ግንባር ሃዋርያ እዩ። ተምሳል ሃዋርያ ንህዝቢ ኤሪትራ እዩ። ኣነ ክዓርቕ ንስኻ ትኸደን፣ ኣነ ክጸምእ ንስኻ ርወ፣ ኣነ ክጠሚ ንስኻ ትዓንግል። ኣነ ክዓርቕ ንስኻ ትኸደን ዝብል ተምሳል ሃዋርያ ዘለዎ መሪሕነት ህዝባዊ ግንባር እዩ ዘለና። እዚ መሪሕነት ህዝባዊ ግንባር ቃል ብቓሉ ተጋዳላይ እዩ ድብል። ዝኾነ ተጋዳላይ ክንብል ከለና ሕጂ ሓደ ካብቶም ተጋደልቲ ሲ ይብሉ ነቶም ተጋደልትና። እዞም ተጋደልቲ እዚኦም ነብሶም ረሲዖም ንህዝቦም ዘፍቀሩ፣ ፍቕሪ ናቶም ክሒዶም ሃገር ዘፍቀሩ እዮም። ንስለይን ንስሌኹም፣ ንስለዛ መሬትን ንስለዚ ቅዱስ ህዝብን ከኣ ሞባእ ዝተኸፍሉ፣ ኣብ ዕድመ ንእስነቶም ከይጸገቡ፣ እቲ ክምርዓውሉ ዝግባእ ኣይተመርዓውሉ፣ ክሕጸይሉ ዝግባእ ኣይተሓጸይሉ፣ ክጻወትሉ ዝግባእ ከይተጻወቱ፣ በዚ ናይ ሎሚ ዕድመ ክንሪኦ ከለና፣ ሓመድ ዝጻወትሉ ወዲ 14 ዓመት ተጋዳላይ ክብሉኻ ከለዉ፣ ሎሚ ካብ ጡብ ኣዲኡ ኣይተፈልየን። ኣብዚ ዘለናዮ ዘመን 21 ክፍለ ዘመን ካብ ጡብ ኣዲኡ ዝተፈልየ ቆልዓ ኣይንረክብን ኢና። ወዲ 14 ዓመት መደቀሲኡ ኣይፈልጥን እዩ። ኖን ጉዳይ ፖለቲካ ተረዲእዎ፣ ሃገር ከውሕስ፣ ህዝቢ ከድሕን፣ እሞ ኸዓ ሓያል መሪሕነት፣ ወዲ 17፣ ወዲ 14፣ ወዲ 19 ዓመት እቲ ዝዓበየ ዕድሚኦም። እዞም ኩሎም ተጋደልቲ ንብሎም ዘለና ማለት እዩ። እዚኦም ኩሎም ተጋደልቲ ግን ከምዚ ናይ ሎሚ ክልተ ጨጉሪ ኣብቂልካ፣ ወዲ 30፣ 40 ዓመት፣ 50 ዓመት ኮንካ፣ ግን ኣተሓሳስባኻ ግን ወዲ ናይ 8 ወርሒ ወይ 8 ዓመት ዘሎ ዕድመ ገስረጥ ዝኾነ ኣዘራርባ፣ ወይ እውን ሓደ ጓሓፍ ዝኾነ ኣዘራርባ፣ ስነ ሓሳብ ማለት እዩ። ነዛ ኤርትራ እዚኣ ክመቓቕሉ፣ ነዛ ኤርትራ እዚኣ ክበታትኑ፣ ተጋዳላይ ህዝባዊ ግንባርሲ ንሓደ ውልቂ ኢሳያስ ኢሉ እዩ ተሰዊኡ ዝብሉ እሞ ኸዓ ሓለይቲ ሃገር ዝመስሉ ክንደይ ክግዕሩ ርኢና ኢና። ተጋዳላይ ኢሳያስ ግን መን እዩ? ተጋዳላይ ኢሳያስ በዛ ዓቕመይ ጠርቋሽ ኣነ ክገልጾ ዓቕምን ብቕዓትን የብለይን። ተጋዳላይ ኢሳያስ ግን ሓደ ካብቶም ተምሳል ሃዋርያ ኢሉ ንበረኻ ዝወጸ፣ ዕድመ ንእስነቱ ንሕጸን ንመርዓን ዘይኮነ፣ ንሃገርን ንህዝብን፣ ንባሕራን ንኣየራን ንምድራን ጥራሕ ህይወቱ ረሲዑ ዘይኮነ፣ ነዛ ሃገር እዚኣ ኣባይን ኣባኹም ክትመሓላለፍ ሓደ ካብቶም ነደፍቲ፣ ሓደ ካብቶም በላሕቲ፣ ሓደ ካብቶም ነዊሕ ጠመተ ዘለዎ ናይ ሰለስተ ኣርባዕተ ዓመት ወለዶታት ዘለዎም፣ ናይ ሰለስተ ኣርባዕተ ወለዶታት ዘለዎም ዝሓስብ ሓያል ተላሚ፣ ሓያል ተነባይ፣ ሓያል መራሒ፣ ተባዕ መራሒ፣ ጅግና መራሒ እዩ። እዚ ሕጂ ሓደ ውልቂ ኢሎም ኣብዚ እንድሕር ሪኢኹም ኩሉ ግዜ ንሓደ ውልቂ ኢሳያስ ኢሉ ተጋዳላይ። ምናልባት ንኢሳያስ ክጸርፍዎ እኳ ዋላ እንተደለዩ ምዃን እንተኣበዮም ሕራይ ንዕኡስ ድልየቱ በልዎ። ሓንሳእ ወዲ ተንቤን በልዎ፣ ሓንሳእ ወዲ ሰለኽለኻ በልዎ፣ ሓንሳእ ዋላ ወዲ ክላዓውሎ በልዎ፣ ድልየቶም በሉ። ምኽንያቱ ካብ ጸላኢኻ ኢሳያስ ጅግና፣ ኢሳያስ ፋርስ፣ ኢሳያስ ተባዕ ክብልካ ኣይጽበን እዩ ካብ ጸላኢ። ጸላኢ ኣንታ ጽቡቕ፣ ኣንታ ጅግና፣ ኣንታ ፋርስ ኣይብልንን። ጸላኢ እንታይ እዩ ዝገብር? ኣበይ ኣለዉ እቲ ዝኸፍአ ጸርፊ ይጸርፍ። ስለዚ ካብ ጸላእትና ጸርፊ ብዙሕ ዋላ እንተወረዶ ንመራሒና ዘሰክፈና ነገር ኣይኮነን። እቶም ንንእዶ ንንእዶ፣ እቶም ንፈልጦ ታሪኹ ኸዓ ታሪኹ ንዕቅብ ማለት እዩ። እቲ ዝገርመኩም ግን ንዕኦ ክብሉ ገስረጥ ዝኾነ ኣተሓሳስባ፣ ኣእምሮኦም ዝስሓቱ፣ ወላ ሓንቲ ነገር እንታይ ይዛረቡ ከም ዘለዉ ዘይፈልጡ ተጋደልቲ ህዝባዊ ግንባርሲ ንሓደ ኢሳያስ ኢሎም ኣምሊኾም። እንታይ ይገብርዎም ኣለዎም ተጋደልቲ? ርእሲ ከም ዘይብሎም፣ ከምቲ ናቶም ማለት ዘይኮነስ ሰለስተ ድሕሪ ናቶም ርእሲ ከም ዘይብሎም፣ መውፅኦም ዕላማ ከም ዘይፈልጡ፣ እዚ ኩሉ መስዋእቲ ዝተኸፍለሲ ስቕ ኢልካ ቅድድም ንመስዋእቲ ንምንታይ እዩ ነይሩ? ሓደ ዕላማ ዘይብሉ ፋልሶ ማለት እዩ። ናይ ሓሶት ማለት እዩ። ሕጂ ኩሉ ግዜ ንህዝቢ ዝሓሊ ሰብ ንህዝቢ ኣይጸርፍን እዩ። ካብ ህዝቢ ወፂኡ ንህዝቢ ከድሕን እየ ዝብል ሰብ ከዓ ንህዝቢ ዋጋ ዝኸፍለሉ እዩ ንህዝቢ ዘፍቅሮ እምበር ንህዝቢ ዝፀርፎ ኣይኮነን ዘፍቅሮ ወይ ከዓ ንህዝቢ ኣይኮነን ዝሓልየሉ። ምናልባት ተጋደልቲ ኣካል ህዝቢ እዮም። ንኩሎም ተጋደልቲ ዝፅረፍ ዝነበረ ሕጂ እንታይ እዩ? ተጋደልቲ ህዝባዊ ግንባር ሸፋቱ። ተጋደልቲ ህዝባዊ ግንባር ሸፋቱ ኢልካ ፀርፊ ንመን ኢኻ ትፀርፍ ዘለኻ? እንታይ ኢኻ ክትገብር ደሊኻ ንስኻ? ወይ እንታይ ኢኻ ክትገብር ደሊኺ ንስኺ? ኩሉ ሰብ ኤርትራዊ ከቕልበሉ ዘሎ ኣንጻር ህዝቢ ንህዝቢ ትጸርፍ፣ ኣንጻር መንግስቲ ንመንግስቲ ትጸርፍ። ንስለ ህዝብን ሃገርን ዘፍቅር ከኣ ንነብሱ ይርስዕ። ሃገር ከፍቅር ተኮይኑ ነብሱ ክርስዕ ኣለዎ ቅድም። ከምዞም ተጋደልቲ ንነብሶም ረሲዖም ብንጹር ዕላማ ብንጹር ራእይ ነዛ ሃገር እዚኣ ህዝበይ ክሓልፈሉ ካብ ኣርዑት ጸላኢ ከገላግሎ ኢሉ ንበረኻ ዝወፀ እሞ ተሊሙ ዝዘርአ ዘሪኡ ናጽነት ዝሓፈሰ ተጋዳላይ ሲ ሽፍታ እዩ። ንእስያስ ኢሉ ኣምሊኹ። እሱ ሓሽሽ ስሒቡ። እዎ ምኽንያቱ እንታይ እዮም እዞም ተበለጽቲ እንታይ ክብሉ እዮም መስለኩም? ኣነ ንህዝቢ ኢለ ኣይስዋእን እየ ይብል ዘሎ። ጽሉል እንተዘይኮይኑ ንህዝቢ ኢሉ ዝስዋእ ንሃገር ህዝቢ ኣነ እንታይ ገዲስኒ? እንታይ ዳ ክግዕር ኣለኒ? ክትፎ እናበላዕኹ ስም ናይ ኤርትራ ካባ ተኸዲነ መሸፈኒ እከይ ተግባራተይ ኤርትራ ኣነ ኤርትራዊ እየ ምባል እንተዘይኮይኑ እዚኦም ንስለ ሃገርን ህዝብን ኣፍቂሮም ንመስዋእቲ ድቀዳደሙ። ሕጂ እዚኦም እንታይ ተባሂሎም? ፍቕሪ ህዝብን ሃገርን ልቦም ዝተቓጸለሲ ሓሽሽ ኢሎሞ። እንታይ ደይ ሰምዐት እዝንና? ኣብ ናይ መጀመርያ እየ ዝብለኩም ብቐደም ተኸተል። እዚ ኩሉ እዚ ንምንታይ እዩ እንድሕር ኢልና ሕጂ ኤርትራ ሓንቲ ምዃና ኣይፈልጥዋን እዮም። መታለሊ ዘይገበሮ ነገር የለን፣ ዘይተዛረቦ ነገር የለን። ግን ኤርትራ ሓንቲ እያ። ሓንቲ ብሓንቲኣ ብልጽትን ሕሪትን ብሉፃን ሕሩያን ዝተኸፍሉላ ሃገር ብሃይማኖትን ብቐቢላን በውራጃን ከምቲ ንሶም ዝብልዎ ክትመቓቐል ዘይትኽእል እያ። ኣበይ ዓድኻ ተኢሎምኻሲ ጋሽ ባርካ፣ ዞባ ደቡብ፣ ዞባ ዓንሰባ፣ ዞባ ሰሜናዊ ቀይሕ ባሕሪ፣ ዞባ ደቡብ ቀይሕ ባሕሪ ይኣኽለካ እዩ። እንታይ መንነትካ ተኢሎምኻ ኤርትራዊ ሕር ትብሎም ማለት እዩ። እዚ እዩ እቲ ናይ ኤርትራ። ኤርትራ ነዚ እያ ትውንን። ነዚ ትውንን ሃገር ከዓ ማንም ጸላኢ ክኣትዋ ከም ዘይክእል ስለ ዝፈለጡ ዓለም ከዓ እንታይ ገይሮም? ምዕቡላት ኣኽላባት፣ ትግርኛ ዝዛረቡ ኣኽላባት ሰዲዶምልና። ትግርኛ ዝዛረቡ ኣኽላባት ሕጂ ምናልባት እኮ ሓደ ሓደ ግዜ እኮ ወንጃእ ከብለካ ክእል ወይ ከዓ ከጠራጥረካ ዝኽእል እኮ ሓያል ፖለቲከኛ እኮ ከጠራጥረካ ክእል እዩ። ምኽንያቱ ሓያል ፍላስፋ እንድሕር ኮይኑ ክትጠራጠር ትኽእል ኢኻ። እዚኦም ግን እንታይ እዮም? ትግርኛ ዝዛረቡ ኣኽላባት እዮም። ንተጋዳላይ ህዝባዊ ግንባር ንሓደ ውልቀ ሰብ እዮም ኣምሊኾም ተሰዊኦም ክብሉኻ ከሎስ ሓደ በቲ ዝዛረብዎ፣ ኢሳያስ ከዓ በቲ ሓደ ጽንሕ ኢሎም ምስ ሃይለ ስላሴ ርክብ ነይርዎ ኢሉ። ካብ መን ዳ እዮም ክከላኸሉ እቶም ተጋደልቲ ኸይዶም? ንዑ ኢሎም ድሕር ዝስውኡ ነይሮም መን ከይቆትሎም? ድሕር ሃይለ ስላሴ መፂኡ ዝቆትሎ ኮይኑስ ሃይለ ስላሴ ዳ መሳርሕቲ እንዶ እንታይ ክገብር፣ እንታይ ተጋደልቲ ድልይዎ? ኩሉ እቲ ዘረባ እንተሪኢኹሞ እዚ ከምዚ ጨርባሕ ጨርባሕ ድባ ኣሳቲ ኣኽላባት ወይ ከዓ ትግርኛ ዝዛረቡ ኣኽላባት ኣብ ዘመነ ህውተታ፣ ኣብ ዘመነ መራኸቢ ብዙሃን ናይ ህውተታ እቲ 70% ጓሓፍ ዝብለኩም ኩሉ ግዜ ኣብዚ ዘይሰማዕናዮ ነገር የለን። ንምንታይ እዩ እዚ ኩሉ እዚ ከዓ ታሪክ ህዝቢ ኤርትራን ታሪክ ሃገር ኤርትራን ክድምሰስ ኣለዎ ዝብል ሓደ ሓያል ውጥን ናይ ምዕራባውያንን ናይዞም ማሕበር ለማኖ ትግራይን እዩ። እዞም ልኡኻን ማሕበር ለማኖ ትግራይን እዞም ዕሱባት ናይ ማሕበር ለማኖ ትግራይን ትግርኛ ዝዛረቡ ኣኽላባት ከዓ ብዙሕ ሰሚዕና። ሕሉፍ ሕሉፊቱ ሓሽሽ ሰትዮም እዮም ወይ ከዓ ሓሽሽ ስሒቦም እዮም ተሰዊኦም እምበር ብህይወቶም ኣይተሰውኡን። ኣበሃልኦም እንታይ እዩ? ከምዚ ኸማና ብድሕሪ ኮምፒተር ኮይኖም ሲ ኣጆኻ ህዝበይ ደይብሉ፣ ኣጆኻ፣ ሃገረይ ደይብሉ። ምኽንያቱ እናረኣኻ ዶ ንመስዋእቲ ትሓልፍ ኢኻ? እዚ ሲ ናይ ሓሽሽ ክኸውን ኣለዎ እምበር ከምዚ ዓይነት ፍቕሪ ኣሎ ድዩ ንምባል ኣዘራርቦም መግለጺ ብሕፅር ዝበለ እዩ። ግን ተጋደልትና ናይ ብሓቂ ሸፋት ድዮም? ግን ተጋደልትና ናይ ብሓቂ ድዮም ሓሽሽ ስሒቦም ዝበሃሉ ዘለዉ? እዚ እኮ ቀሊል እኮ ነዞም ኣኽላባት ንምምዛኖም፣ ከልብን ድሙን ንምምዛንስ ብምንታይ ኢኻ? ብድምፂ ኢኻ ትፈልጦ። እዚኦም ከዓ ናህናን ዘይናህናን ምዃኖምስ በዚ ስነ ሓሳቦም ኢና ክንፈልዮም ዘለና። ነፍሲ ወከፍ ኤርትራዊ ንምፍላይ ኣየጸግሞን እዩ። ኣነ እንድሕር ገድሊ ህዝባዊ ግንባር ብቐንዱ ናይ ሸፋቱ ድብል እንድሕር ኣለ ኮይነ፣ ዋ ህዝቢ ኤርትራ እሞ ልቢ ኣለዎ እኮ። ንህዝቢ ኤርትራ ሽፍታ ኢኻ ብሉ ኣለዎ። ንህዝቢ ኤርትራ ሲ ንስኻ ሓደ ዘይትረቢሕ ኢኻ ብሉ ኣለዎ። ንመን ዳያ ዝጋደለሉ? ወዲ መን ዳያ? ውላድ መን ዳያ? ንህዝበይ እንድሕር ደቃሽሽ ኮይነ፣ ንታሪኸይ እንድሕር ደቃሽሽ ኮይነ፣ እዚ ብቐንዱ ግን ንዓና እንታይ እዩ? ሓደ ብሩህ ዝኾነ ነገር እዩ። ታሪኽ ዘይብሉ ሃገር የለን። ዝኾነ ሃገር መሽላጥ ይኹን ጽቡቕ ይኹን ወላ ምዕቡል ይኹን ታሪኽ ዘይብሉ ሃገር የለን። ንኩላህና በዓል ፈረንሳ ናተን ታሪኽ ኣለዎን፣ በዓል ጀርመን ናተን ታሪኽ ኣለዎን፣ እስራኤል ናታ ታሪኽ ኣለዋ፣ ኢትዮጵያ ናታ ታሪኽ ኣለዋ፣ ሱዳን ናታ ታሪኽ ኣለዋ። ኤርትራ ከም ሃገር ኤርትራ ኸ ናታ ታሪኽ ኣለዋ። ታሪኻ ድዕቅብ እምበር ታሪኻ ድብትን እንድሕር ዜጋ ወሊዳ፣ እታ ሃገር እንታይ ኮይና ኣላ? ተዓኑላ ማለት እዩ። እዚኦም እንታይ እዮም? ሃገር መዕነውቲ እዮም። ምክንያቱ ኤርትራ ታሪክ የብላን እዮም ዝብሉ ዘለዉ። ኤርትራ ታሪክ ኣለዋ። እወ፣ ኣየናይ እቲ ታሪኻ? ነዚ ወዲ ዜጋ ጥራሕ እዩ ዝፈልጦ። ደይ ወዲ ዜጋ እንታይ ክብል እዩ? ነቲ ዘሎ ታሪክ ክድምስስ ለይትን ቀትርን። እንታይ እዩ እቲ ዕላምኦም ግን? ኩሉ ሕጂ ምናልባት ዜግነት ዝበሃል ኣሎ፣ መንነት ዝበሃል ኣሎ። ኣብ ክልተ ፈላሊና ክንሪኦ ዘለና ዜግነትን መንነትን ክልተ ዘይራኸብ ጫፋት እዩ። ዜግነት ወረቐት እዩ፣ መንነት ከኣ ደምን ዓጽምን እዩ። እዚ ኩሉ ግዜ ኣነ ብኸምኡ እየ ዝገልጾ። ዜግነት ክንብል ከለና ሕጂ ኣብ ኤርትራ ዝነበረ ኣምሓራይ፣ ኣብ ኤርትራ ዝነበረ ጣልያን፣ ኣብ ኤርትራ ዝነበረ ጃፓን፣ ኣብ ኤርትራ ዝነበረ ኣምሓራይ ትግራዋይ፣ እዚ ዜግነት ናይ ኤርትራ ወሲዱ እዩ። ኣብ ኣሜሪካ ዘሎ ኤርትራዊ፣ ኣብ ኣሜሪካ ዘሎ ኢትዮጵያዊ፣ ኣብ ኣሜሪካ ዘሎ ኬንያዊ ኸኣ እዚ ኸኣ ናይ ኣሜሪካ ዜግነት ወሲዱ። መንነት ናይ ኣሜሪካ ዘለዎ ሰብ ግን ኣይትረኽቡን ኢኹም። ምኽንያቱ ደምን ዓጽሚ ናይ ኣሜሪካ ዘይብሉ ኤርትራዊ ይኹን ኣምሓራይ ወላ ኦሮሞ፣ እዚ ሕጂ ኩሉ ግዜ ክንፈልጦ ዘለና እዚ እንታይ እዩ? እዚ ወረቐት እዩ ማለት እዩ። እንድሕር ኣድልየካ ደስ ዝበሎም ሰዓት ሰዱኻ። ሕጂ እዞም ዜግነት ናይ ኤርትራ ዘለዎም ኣነ ኤርትራዊ እየ ዜግነተይ። ኦኬ፣ ጽቡቕ። ትበልዕ፣ ትሰቲ፣ ተጸጊብካ በጊዕ ዓድዋ በሊዓ በሊዓ ንዓድኻ ትኸይድ። ጸጊብካ እንድሕር ኮንካ ትኸይድ። ክትበልዕ ክትሰቲ ወረቐት ተዋሂብካ መንበሪ። ነቲ መንበሪ ጸጊበ እየ እሞ ኣነስ ትግራይ ማዕቢላ እያ ካብ ምልማን ሕጂሲ ዳርጋ ተመሓይሸ እያ እሞ ኣነሲ ምድላዋተይ ኣጣናቒቐ እየ ንለመና ምለመናሲ ኣብ ትግራይ ይሕሸኒ እንድሕር ትብል ኮንካ ሰላሕ ኢልካ ትኸይድ። እቲ ወረቐት ኢኻ ቀዲድካ ደርብዮ። ቀደሙ ናትና ዓጽሚ የብሉን፣ ቀደሙ ናትና ደም የብሉን። ግን እንታይ ይገብርሉ መስለኩም? ፍልስፍና ናይ ዓጋመ ርጉም እንድዩ። ዓጋመ ኩሉ ግዜ ክትፍጠር ዘለኩም፣ ኩሉ ግዜ ክተመሳስልዎ፣ ዓጋመን ተመንን ማዕረ ጌርኩም ውሰድዎ ኣብ ህይወትኩም ሙሉእ። ዓጋመን ተመንን ማዕረ። ምኽንያቱ ተመን ብመልሓስ እዩ ዝቐትል። ተመን ከዓ ክልተ መልሓስ እዩ ዘለዎ። ትግራዋይ ኣብ ኣፉ ክልተ መልሓስ ኣሎ። እቲ ሓደ ናይ ሰላም ይጉስጉስ፣ እቲ ሓደ ናይ ኲናት እዩ ዝጉስጉስ። እቲ ሓደ ሓወይ ይብለካ፣ እቲ ሓደ ከዓ ቀትለካ መፅእ። እቲ መልሓስ ናቶም ከምዚ። ሕጂ ኩሉ ግዜ ንሕና ክንፈልጦ ዘለና ማለት እዩ፣ እዞም ትግርኛ ዝዛረቡ ኣኽላባት ንተጋደልትና ዝፀርፉ፣ ንታሪኽና ዘቋሽሹ ናትና ኢልኩም ትሓስቡ? ነቦኻ ትፀርፎ ዲኻ? ነዴኻ ትፀርፋ? ኣዴኻን ኣቦኻን ዝገበረትልካ ትኽሕዶ ዲኻ? ኣይትኽሕዶን ኢኻ። ኮሪ ዋላ ክርፉፍ በል፣ ግን ኣዴኻ ከመይ ገይራ ከም ዘዕበየትካ ኣይትርስዖን ኢኻ። ነቲ ኣዴኻ ዘዕበየትካ እንድሕር ንፉዕ ኮንካ ከመይ ገይራ ጠምያ ፀሚኣ ከም ዘዕበየትካ ኣዴኻ ትፈልጥ ኢኻ። ሓዚላ ኣጥብያ ከም ዘዕበየትካ ትፈልጥ ኢኻ። ታሪኽ ኣዴኻ ክትዕቅብ እንድሕር ዘይትኽእል ኮንካ ሰብ ኣይኮንካን። ወይ ታሪኽ ኣቦኻ፣ ኣቦኻ እንዳሓረሰ እንዳጓሰየ ወይ እንዳሸቀጠ እንዳነገደ እንድሕር ኣዕቢካ ወይ እንዳተጋደለ ናይ ኣቦካ ታሪኽ ኢኻ ክትዕቅብ ዘለካ። ታሪኽ ናትካ ገዲፍካ ናይ መን ኢኻ ክትወስድ? ናይ ተንቤን፣ ናይ ኣሜሪካ፣ ናይ ካናዳ፣ ናይ ጃፓን? ኖ። ዋላ እንተደለኻዮ ኣይህቡኻን እዮም። ዋላ እንተደለኻዮ ኣይትወሃብን ኢኻ። ስለዚ ሕመቕ ዝጸብቕ ታሪኽ ናትካ። ኣብ ዓለም እቲ ዝጸበቐ ታሪኽ ልዕሊ ህዝባዊ ግንባር ወይ ከዓ ሃገር ኤርትራ ዘለዋ ታሪኽ የለን። ካብ ኣጀማምርኡ ኣትሒዝካ ስጋብ ኣፈጻጽምኡ ክዘርኡ ከለዉ ኣቦታትና ኣብ 61 ዘሪኦም ኣብ 1991 ከዓ ኣብቂሎም ኣብ ዓውደ ምኼዳ ከዓ ሰላምን ቅሳነትን ንሃገረ ኤርትራ ኣንጊሶም። እዚ ኩሉ እዚ ታሪኽ እዚ ግን ናትና እዩ፣ ወነንቱ ባዕልና ኢና። ህዝቢ ኤርትራ እዩ ወነንቱ። ነዚ ህዝቢ ኤርትራ ከዓ ተጋዳላይ ተባሂሉ ንነብሱ ረሲዑ፣ ፍቕሪ ንነብሱ ገሒዱ፣ ንሃገር ንህዝብን ኣፍቂሩ መስዋእቲ ከዓ እናተቐዳደመ ሓሊፉ። እዚ ሕጂ እንታይ ኢሎሞ? ነዚ ንመስዋእትን ዝቀዳደም ነበረ ሓሽሽ ስሒቡ ኢሎሞ። ንተጋዳላይ ንሓደ እስያስ፣ እስያስ ሓደ ካብቶም ንስለ ሃገርን ህዝብን ዝኸደ፣ ንፍቕሩ ክሒዱ፣ ንነብሱ ክሒዱ፣ ፍቕሪ ሃገርን ህዝብን ዝነደደ ልቡ ስቲል ስጋዕ ሕጂ ፕረዚደንት ኣነ ክብሎ ኣይደፍርን እየ። ሽም ክፅውዖ ክእል እየ። ፕረዚደንታት ናይ ዓለም እንታይ ይመስሉ፣ እንታይ ክብሪ ኣለዎም ተሪአ ግን ምስኦም ዝመሳሰል የለን። እኳ ደኣ ከምዚ እቲ ሓደ ውልቂ ሃብታም ሸቃጣይ ዝመስል ህይወት የብሉን። ፕረዚደንት ክንብል ከለና ኣብዚ ዓለም ፍልይቲ ኣየር ኣላቶ፣ ፍልይቲ ማኪና ኣላቶ፣ ፍሉይ ገዛ ኣለዎ፣ ፍሉይ መግቢ ኣለዎ፣ ፍሉይ መስተ ኣለዎ። ዋላ እቲ ዝሓልፈሉ ጎደና ከማን ፍሉይ እዩ፣ ሰብ ክረግጾ ኣይክእልን እዩ። ፕረዚደንት ናይዚ ዓለም ንሪኣ ዘለና ማለት እዩ። ደሞዙ ፍሉይ እዩ። እዚ ፕረዚደንት ትብሎ። ኣብ ሃገረ ኤርትራ ኸ ቀደም ተጋዳላይ፣ ሎሚ ተጋዳላይ፣ ቀደም ምስ ጠበቕ ውዕል ነይሩ፣ ሕጂ ምስ ጠበቕ ውዕል ኣሎ፣ ኣብቲ በረኻ ኸ ውዕል ኣሎ። ስጋ ሕጂ ኣበየናይ ኢኹም ሪኢኹሞ እዚ? እዚ ሕጂ ሲ ነዚ ክብሪ ዝግብኦ ጸርፊ። እዚ ንኤርትራዊ ብዙሕ ክትንትነሉ ይደልን እየን። እቶም ነዚ ደቃሽሽዎ ዘለዉ ኸዓ መን እዮም? ጸላእትና። ከምኡ ምባሎም ከጉህየና የብሉን። ምኽንያቱ ጸላኢኻ ኩሉ ግዜ እንታይ ይገብር? ጸለሎ እዩ ስለ ዝለኽየካ። ስለዚ ተጋደልትና ተምሳል ሃዋርያ፣ መራሕትና ተምሳል ሃዋርያ። እዚ ኩሉ ግዜ ኸዓ ንኤሪትራ መታለሊ እንታይ ይገብር? ክበታትነና ደልዩ፣ ንሓላፍን ንታራን፣ ንተጋዳላይን ንሲቪልን ከኣ ፈላልዮም እንታይ ክገብሩ? ክገማምዕዎ ስለ ዝደለዩ፣ ኣብ ለይትን ቀትርን ዝነበረ ዝሓለፈ 9 ዓመት ኸውን፣ 10 ዓመት ኸውን፣ ምዕቡላት ትግርኛ ዝዛረቡ ኣኽላባት ክንደይ ነቢሖም፣ ክንደይ ሪኦም። ሕልፍ ሕልፊቱ ሸፊቶም እዮም ተባሂሉ። ሽፍታ እንታይ ማለት እዩ? ሸፋቱ ንታሪኽ ድድምስሱ፣ ሸፋቱ ንታሪኽ ዘይዕቅቡ ክንሶም፣ ንሳቶም ግን ንሸፍትነት ዘይፈልጥዎ ትርጉሙ፣ ንሳቶም ብድሕሪ ኮምፒውተር ሸፊቶም፣ ንሳቶም ኣብ ኢትዮጵያ ኮይኖም ሸፊቶም፣ ኣንጻር ህዝቦምን ሃገርን ለይትን ቀትርን ሑሕ ዝብሉ ዘለዉ ኣኽላባት ንሳቶም እዮም ሸፋቱ ዝበሃሉ። እሞ ነዚኦም ሸፋቱ ኸዓ እንታይ ኢና ንብሎም ንሕና? ኣታ መታለሊ፣ ኤርትራስ ሓንቲ እያ፣ የብልካን መሕለፊ ንብሎም። ነዚ ታሪኽ እዚ ስለ ዘራእና። ብድሕሪኡ ቀጺሉ ኩሉ ግዜ ዝመጸ እንታይ እዩ? ድሕሪ እቲ ሽፍትነት ተጋዳላይ ስዉእ ዝበሃል የለን። ንተጋዳላይ ስዉእ ሲ ኣነ ማስቲካ የውፅኣሉን እየ። ዓጋመ ማስቲካ ኣውፅእሉ ኣየውፅእሉ፣ ንሕና ካብ ባዕልና ክዳንና ነውፅኣሉ። ንሕና ጫማና ነውፅኣሉ ኣብቲ ክብሪ መዓልቱ። ምሽ ደሱ ማስቲካ ዘየውፅኣሉ፣ ንሕና እንታይ እሞ ክንገብሩ እዮም ንሳቶም? እዚኦም ከ ናይ ብሓቂ ኤርትራውያን ኢልና ንሓስቦም ዶ? ዜግነት ኤርትራዊ ክህልዎም ይኽእል እዩ፣ መንነት ግን ኤርትራዊ ክህልዎም። ምኽንያቱ ንታሪኽ ህዝባዊ ግንባር ዘቃሽሽ ዝኾነ ይኹን መንነት ኤርትራዊ ዘሎ፣ ዋላ ይኾሪ፣ ዋላ ኣይኾሪ፣ መንነት ደምን ዓጽምን ኤርትራዊ ዘሎ ንታሪኽ ህዝቢ ኤርትራን ንተጋደልተን ከቋሽሽ ንሰማእታትና ፍጹም። ሃይማኖት እመን ኣይትእመን፣ ስዉእ ግን ፈቲኻ ከይፈተኻ ክትኣምን ዘለካ። ምኽንያቱ ብትንፋሶም ነስተንፍስ ስለ ዘለና፣ ብዓይኖም ንርኢ ስለ ዘለና፣ ብእዝኖም ንሰምዕ ስለ ዘለና፣ መስተርሆት ህዝቢ ኤርትራ፣ ሃገር ኤርትራ፣ ስዉእ ህዝቢ ኤርትራ እዩ። እዞም ስዉኣት ናትና ማስቲካ የውፃሎም እዮም ደልና ሓደ መንነት ባ ዜግነት ኤርትራዊ ዘለዎ ሓደ ወዲ ተንቤን ወዲ ዓድዋ ወይ ሓደ ትግርኛ ዝዛረብ ከልቢ እንድሕር ከምኡ ኢልና ሕጂ ንዓና ክገርመና የብሉን። ኣብ ግዜኡ ገሪምና ክኸውን ይኽእል እዩ። ኣብ መጨረሽኡ ግን እንታይ ገይሮም ኣኽላባት? ስጋብ ኣብቲ መኼዳ ዓውዲ ክንከይድ ኢና፣ ክንቅጽል ኢና። ሕራይ ብድሕሪኡ እንታይ መፅኡ? ነዛ ሃገረ ሰማእታት ዝመፀት ሰንደቕ እዚኣ ትርእይዋ ዘለኹም። እዛ ሰንደቕ እዚኣ እዚ ህዝቢ ኣብዚ ድሕረይ ዘሎ የምፅዋ። ውላድ እዚ ህዝቢ ይምፅዋ። እዚ ሰንደቕ እዚ ኸዓ ትርጉሙ ናይ ሓንቲ ሃገር ሰንደቕ ዋጋ ዝኸፈለትሉ፣ ዋጋ እውን ትኸፍለሉ ዘላ፣ ረሃፅ እውን ዝኸፈለትሉ፣ ረሃፅ እውን ትኸፍለሉ ዘላ ሰንደቕ ዕላማ ናይ ሰማእታትና እዩ። እዚ እውን ደይ መደይ ተባሂሉ ባንዴራ ኤርትራ ኣቃፂሎም። እዚ እውን ሓደ ካብቲ ምእተው እንተተረኽበ ለይትን ቀትርን ሓፈትፈት ዝብሉ ነበሩ። ገለ ነቓዕ እንተተረኽበ ኢሎም ሓደ ካብቲ ንታሪኽና ምቁሻሽ፣ ሓደ ካብቲ ንታሪኽና ምንኣኣስ፣ ሓደ ነቲ ታሪኽና በቲንካ ናይ ካልእ ታሪኽ ምስራሕ ኣብ ኤርትራ ዝተፈተነሉ ወርሓት ወይ ከዓ ዓመታት እውን ሓሊፉ ዝሓለፈ እውን ርኢና ኢና። ካልእ ብድሕሪኡ ብዙሕ ነገር ርኢና፣ ብዙሕ ነገር እውን ሰሚዕና። ብድሕሪኡ ኣጋኣዝያን ዝበሃል እውን መፅዩ። ኣጋኣዝያን ዝበሃል ትርጉም እንታይ እዩ? ቃል ብቓሉ ኣጋኣዝያን ማለት ንህዝቢ ኤርትራ መሬታ እምበር ህዝባ ኣየድልየናን። ካልእ ትርጉም ዘለዎ ኣይኮነን። ቃል ብቓሉ ነፍሲ ወከፍ ኤርትራዊ ከስምረሉ ኣጋኣዝያን ትርጉሙ ቃል ብቓሉ መሬታን ባሕራን ደኣ እምበር ህዝባ ኣየድልየናን። ቃል ሃይለ ስላሴ፣ ቃል መንግስቱ ሃይለ ማርያም፣ ቃል ተንቤን ዓድዋ፣ ወዲ ዓድዋ መለስ ማለት እዩ። እቶም ብሕብሪ ዓይኖም ዘይብርሁና፣ ዘይንብርሆም ማለት እዩ። እዚኦም ካብ ኣዲስ ኣበባ ሰጒጎም፣ ካብ ናዝሬት ሰጒጎም፣ ካብ ትግራይ ሰጒጎም፣ ካብ ሙሉእ ኢትዮጵያ ሰጒጎም ከይኣኽሎም፣ እዚኦም ኣብ ኤርትራ ምስ ተኣከብና ኩሉ እዚ ሕብሪ ዓይንና ደስ ዘይበለና ተባሂሉ ደፊእኻ ደፋፊእኻ ናብ ባሕሪ እቲኻ ዓባይ ትግራይ ክትምስርት ኣለካ። ህዝቢ ሃገረ ኤርትራ ኸዓ ካብ ወዲ 5 ዓመት ብፍላይ ወዲ ተባዕታይ ቀንፂልካ ነተን ደቂ ኣንስትዮ ኸዓ ወሊድካ ነቲ ዘርኢ ናይ ትግራይ ናብቲ ተመሳሳሊ ንብሎ ዘለና ደምን ዓፅምን ዘለዎ መንነት ናይ ትግራይ ምቕያር ብቐንዱ ንሓደ ብሄረ ትግርኛ ቀረብቲ ክመስሉ ግን ብሕብሪ ዓይኒ ኸዓ ዘይንብርሆም ብቐንዱ ኣጋኣዝያን ዝበሃል ከዓ እቲ ታሪኽ ንምብታን ነይሩ፣ እቲ ታሪኽ ንምህሳስ ነይሩ፣ እቲ ባንዴራ ሰማእታትና ንምቅፃል ዝነበረ ኣጋኣዝያን ከዓ ንህዝቢ ኤርትራ ቶታሊ ካብ ገጽ ምድሪ ኤርትራ ምድምሳስ እዩ። ካልእ ትርጉም ዘለዎ ኣይኮነን። ኣጋኣዝያን ሓፍ ኣይትበሉ፣ ኮፍ ኣይትበሉ፣ ካልእ ትንተና ዘድልዮ ነገር ኣይኮነን። ምኽንያቱ ነዞም ብድሕረይ ዘለዉ ትሽዓተ ብሄራትና ዘይውክል እንድሕር ኮይኑ ሃገራዊ መንነትና ከም ዳይናሶር ዋላ መፂኡ ብሓንቲ መዓልቲ እንተፀነትና ሓላል እዩ። ወይ ከዓ ከም ማዕበል ሱናሚ ግምጥልጥል እንተበልና ነዞም ሸሞንተ ብሄራትና ዘይትውክል ኤርትራ ብድሕሪ ሕጂ እውን ኣይትሃሉ፣ ክትህሉ እውን ኣይንደልን ኢና። እዚ ግን ዕላሙ እንታይ እዩ? ቃል ብቓሉ ኤርትራ መሬታ እምበር ህዝባ ኣየድልየናን እዩ። ኣጋኣዝያን ካልእ ትርጉም የብሉ፣ ካልእ ሓፍ ኣይብሉ፣ ካልእ የብሉ። ብሕፅር ዝበለ ብኸምዚ እንተሓዝናዮ ኣብ ልብና ወይ ኣብ ኣእምሮና ተመራፂ ክኸውን። እዚ ሕጂ እንታይ እዩ? ህዝቢ ኤርትራ ንምፅናት ዝተገብረ ማለት እዩ። ቀጺሉ ኤሪትራ ንኢማራት ዓረብ ተሸይጣ ዝብል እውን መጺና ፕሮፓጋንዳ። ኢማራት ዓረብ መን እያ? ከመይ ገይራ እያ ኤርትራ ሽየጥ ድዩ መሬታ? ኤርትራ ኣይኮነን ዶ ኣብዚ ዘለናዮ ዘመን 21 ክፍለ ዘመን ከም ሃገር ኤርትራ ኮይኑ ሽማ፣ ከም ሃገር ባንዴራ ኣንበልቢላ፣ ከም መንግስቲ መንግስቲ ኤርትራ ኣቑማ መሬታ ክሸይጥ እስትረፍ ንመሬታ ጽንጽ ዓይኑ ከየንፍረላ ለይትን ቀትርን ጫምኦም ብቕዱዱ፣ ክዳኖም ብዕርቁ፣ ከብዶም ከኣ ብጥሙዩ ለይትን ቀትርን ካብ ራስ ቄሳር ክሳብ ራስ ዲመራ ኣለኹልካ ሃገረይ ትብል ዜጋታታ ዝወነንዋ መን እያ እሞ ሃገረ ኤርትራ? መን እዩ ክሽየጥ? ንመን እዩ ክሽየጥ? መሬት ሽየጥ ዲኸ? ባሕሪ ሽየጥ ዲኸ? ኣብ 21 ክፍለ ዘመን መሬት ናታ ስትረፍ ሓንቲ ማኪና ብዘይ ፍቓዳ ሓመድ ካብ ኤርትራ ክሽየጥ ኣይከኣልን። ሓንቲ ማኪና ሓመድ መዓድን ሃልዎ ኣይሃልዎ፣ ሕፃ ሃልዎ ኣይሃልዎ፣ ዋላ ፔትሮል ሃልዎ ኣይሃልዎ፣ ካብ ኤርትራስ ወፂኡ ክሽየጥ ኣይክእልን። እዚ ግን እንታይ እዩ ሕጂ? ሓደ ካብቲ ናዕቢ ንምፍጣር ተባሂሉ ንህዝቢ ኤርትራ፣ መንግስቲ ኤርትራ፣ መራሕቲ ኤርትራ ንሃገር ኤርትራ ይሸጥዋ ኣለዉ ንኢማራት ዓረብ ተባሂሉ ክንደይ ፕሮፓጋንዳ በዞም ትግርኛ ዝዛረቡ ኣኽላባት ኣእዛንና ክንደይ ከበሮ ዘይተሃርመ ማለት እዩ። ኣብ እዝንናስ ብዙሕ ነገር ኢና ርኢና። እዚ ማስ ሜድያ ኩሉ ግዜ 70 ካብ 100 ጓሓፍ ደብለና እውን ሓደ ካብዚ እዩ። ኤርትራ ግን መሬታ ኣይሽየጥ ኣይልወጥ። ከም ሃገር ኤርትራ ኮይኑ ሽማ፣ ከም ሃገር ሰንድቕ ወኒና ከዓ እዚ ባንዴራ ዘለዋ፣ እዞም ትሽዓተ ብሄራት ከዓ ብሰላምን ፍቕርን ዝነብሩላ፣ ንስሊኣ ኢሎም እውን መስዋእቲ ዝኸፍሉላ፣ ስጋብ ሕጂ ኣፍንጫ ኤርትራ ዝጥንቅፍ የለን እሞ፣ እዚ ሓደ ካብቲ ፕሮፓጋንዳ ዝጥቀምሉ ዝነበሩ እዞም ትግርኛ ዝዛረቡ ምዕቡላት ኣኽላባት ንበሎም ወይ ከዓ ዕሱባት ናይዞም ማሕበር ለማኖ ትግራይ ንበሎም ማለት እዩ። ኦኬ። ኦኬ። ብድሕሪኡ ቀፂሉ ዝመፀ ምናልባት ኩሉ ግዜ እንታይ እዩ መፂኡ? ይኣክል ዝብል። ይኣክል እንታይ ማለት እዩ? ይኣክል ሃገር ምህናፅ ድዩ? ይኣክል ሃገር ምዕናው ድዩ? ይኣክል ፍቕሪ ሃገር ድዩ? ይኣክል ሃገር ምውሓስ ድዩ? ይኣክል ሃገር ምህናፅ ድዩስ ወላ እንታይ? ትርጉሙ ይኣክል እንታይ ማለት እዩ? ሕጅስ ይኣኽለልና ዶ ኾን ንኸውን? ሕጅስ ኣኺልና ወዲእና ዶ ኾን ንኸውን? እስኪ ይኣክል ንበሎ። ንመን ኢና ንኣክል ንበሎ? እዚኦም ይኣክል ዝብሉ ዘለዉ ኸ ናይ መን እዮም? እዚ ቅንጣብ ደም ኤርትራ ዘለዎ ኣይኮነን። ቅንጣብ ደም ኤርትራ ዘለዎ መንነት ዘለዎ ኣይኮነን። ዜግነት ዘለዎ ክኸውን ይኽእል እዩ። መንነት ዘለዎ ኤርትራ ግን ሃገረ ኤርትራ ኣይትተሃነጽ ኣይብልን። ሃገረ ኤርትራ ትተኣገድ ኣይብልን። ሃገረ ኤርትራ ሕቑያ ትልመስ ኣይብልን። ሃገረ ኤርትራ ከዓ ንወራር ንባዕዲ ትሸየጥ ኣይብልን። ይኣክል ግን ኩሉ ክነቕልበሉ ዘለና ንሕና ዛዛሚ ወይ ከዓ ሓደ ኣፈ ታሪኽ ዘይብሉ ሰብ ሕብረተሰብ እንታይ ድብል? ኣብ ኣፉ ዘሎ ይጠራዕራዕ ድብል። ብማሕበር ለማኖ ትግራይ ዘይተፈተነ ነገር የለን። ንእሽተይ ጭራ እንተረኸቡ፣ ንእሽተይ ቀዳድ እንተረኸቡ፣ ዕሱባት ኣሰልዮም፣ ዕሱባት ዓሲቦም፣ ካልኦት ንዓና ውሽጥና ተመሲሎም፣ ይኣክል፣ ይኣክል ንምልኪ፣ ይኣክል እንዳበልካ ናይ ፕሮፓጋንዳ ሃልኪ እውን ተዘርጊሑ እዩ። ምልኪ እንታይ ማለት እዩ? ምልኪ ኣብ ኣዲስ ኣበባ ከይዱ ህዝቡ ዝረስዐ፣ ኣብ ነፈርቲ ምስራቕ ዝተዋፈረ፣ ኣብ ዓሌትን ኣውራጃን ምቅትታል ዝተዋፈረ፣ ንመሬት ህዝቢ ኢትዮጵያ ገቢትካ ሃብቲ ናይ ውልቅኻ ጌርካ፣ እሱ ድዩ ይኣክል ምልኪ ዝበሃልሲ? ንሃገርን ህዝብን ክዳኑ ዘይቀየረ መሪሕነት ይኣክል ዝበሃል። እዚ ንጹር እዩ። ይኣክል ዝበሃሎ ይኣክል ዝበለ ትግራዋይ ርኢኹም ትፈልጡ? ትግራዋይ ቅድም ንነብሱ ምፈለጠ። ስለ ዘይፈልጥ ግን እንታይ እዩ? ብስሩ ንሻዕብያ ኢልና ማዕበለት እንድሕር ትም ኢልና ርኢና ኣይኾንን። ጭርሖ ናይ ነፍሲ ወከፍ ትግራወይቲ ደድ ወለደቶ ወዲ ተንቤን ይኹን ወዲ ዓድዋ ዋላ ወዲ መቐለ እዩ። እዚ ናይ ነፍሲ ወከፍ ንሕና እሶም እናማዕበሉ እዳውና ጣሚርና ኣይንርእን ኢና ኣይትርጉሙ። እታ መለስ ዝበላ ሕጂ ኸኣ ይገብርዋ። እዚኦም እንታይ እዮም? ዲጂታላውያን ተባሂሎም ብበዓል ደብረጽዮንን ኣበይ ስብሓት ነጋን ካብ ኢትዮጵያ ጌም ኢዝ ኦቨር ምስ ተባህለ ዝመጸ ሓድሽ ቁነኔ ወይ ከዓ ሓድሽ ዜማ ናይዚኦም ዕሱባት ትግርኛ ዝዛረቡ ኣኽላባት እዮም። ድሕሪ ይኣክል ከ እንታይ ክመጽእ ኢልና ከም ዘይመጽእ እውን ኣብቲ ዝሓለፈ ሓቢርና ኢና። ይኣክል ናይ መጨረሻ እዩ፣ ንዕኦም እዩ። ይኣክል ሓሶት፣ ይኣክል ስርቂ፣ ይኣክል ምትላል፣ ኤሪትራ ሓንቲ እያ፣ ኣይትረኽቡላን ኢኹም ነዃል፣ ይኣኽለኩም ዕረፉ ኢና ኢልናዮም። ብድሕሪኡ ደምጽዎ ነገር የለን። ምናልባት ኩሉ ግዜ ንሕና እዚ ኣብዚ ይኣክል፣ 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 ይኣክል ተባሂሉ፣ ኦ፣ እዚስ ወዲኦም እዮም ኢልና። ሕራይ፣ ትግራይ ትግርኝ ትብል ከዓ መፅዩ። ንመን እዮም ቀይሮማ? ነታ ኣግኣዝያ። ነታ ኣግኣዝያ እንታይ እዮም ቀይሮማ? ትግራይ ትግርኝ። ጣልያን እዩ ፈሊጥና እምበይ ብስሩ። እዚ መንነት ናይ ኤርትራ ብስሩ ግዛዕ እዩ፣ ጓሓፍዎ። ጓሓፍዎ ነቲ ናይ ኤርትራ መንነት። ኣነ ኣብ ዓለም ኣእምሮ ዘይብሉ፣ ርእሲ ዘይብሉ፣ ክፍጠር ከሎ ናይ ሰብ ርእሲ ዘይተዋህቦ፣ ክፍጠር ከሎ ቅርፂ ናይ ሰብ ኣተሓሳስቡ ናይ ኣድጊ ዝተዋህቦ ትግራዋይ ጥራይ። ብሉፃን ሕሩያን ዝኸፈልናሉ መንነትና፣ መንነት ናትኩም ኣይከውንኒ ክብሉና፣ እኳ ደኣ መንነት ናይ ኢትዮጵያዊ እኳ መንነት ተባሂሉ፣ ገሊኦም ሱዳናውያን፣ ገሊኦም የመናውያን፣ ገሊኦም እስራኤላውያን፣ ገሊኦም ስዑዳውያን ኣዴታቶም ክሰርሓ ከይደን ቆልዓ ከይሓዛ ደመፅአን ፈልጣ እየን ኣዴታት ናይ ኢትዮጵያ። መንነት እኳ ተባሂሉ ናይ ኢትዮጵያዊ መንነት ሕውስ ውስ ውስ ዝበለ 1 ሚልዮን ሱዳናውያን ኣለዉ፣ 1 ሚልዮን ስዑዲ ዓረብ ኣለዉ። ትግራወይቲ ዘይትወልደ ይብላን። ኣዛብእ ከማን ኣሎ ዝወለደቶም። ግደፍዎ ሰብ ብኣካል ናይ ሱዳን ኣለዉ። ክሰርሓ ኢለን ከይደን ኣብ ሽርሙጥና እየን ዝዋፈራ። ቆልዑት ሒዘን ከየን ድመፃ። ሰለስተ ኣርባዕተ ሱዳናዊ ዘይሓዘት ትግራወይቲ ወይ ኣምሓረይቲ ወይ ኦሮሞ የለን። እዚ ናቶም እዩ። እዚ እኳ መንነት ኣለና ኢሎም ሲ ንወርቃዊ መንነትና በቲኖም ካልእ መንነት ክሰርሑ ማለት እዩ። እዚ ኸዓ ትግራይ ትግርኝ ዝብል ፍልስፍና እዩ። እንታይ እዩ ትግራይ ትግርኝ? ቃል ብቃሉ ኸዓ ኣብ ውሽጥና ኣትዮም ነዞም ኣብዚ ልዕለይ ዘለዉ ሸሞንተ ብሄራት ንዖም ኣብ ባሕሪ ደፊእኻ ኣቲኻ ሓደ ትግርኛ መፀግዒ እስኪ ንርከብ። ሓደ ትግርኛ መፀግዒ ክረኽብሎም። እንታይ እዩ ዝኸ? እቲ ብሕብሪ ዓይኒ ተሰጎ እዩ ዝብል ከይትርስዕዎ። ክስጎ ከሎ ኣስላማይ ኣይኮነን ተሰጒጉ ጥራሕ። ክስጎ ከሎ እዚ ትግርኛ ዝዛረብ ሕብሪ ዓይኒ ዘይብርሃኩም፣ ሕብሪ ዓይኒ ደስ ኣይበለናን ተባሂሉ ዝተሰጎጎ እዩ። ስለዚ እዚ ሕጂ ትግራይ ትግርኝ እንታይ እዩ? እዚ ኸዓ ገለ ፈተነ ተባሂሉ ድሕሪ ይኣክል ዝመፀ እሞ ኩሉ ግዜ እንተሪኢኹሞ ኸዓ እዚ እንታይ እዩ? ኩሉ ግዜ ንህዝቢ ኤርትራ ምፅናት እዩ። ትርጉም ዘለዎ ኣይኮነን። ሸሞንተ ብሄር ገዲፍካስ ሓንቲ ብሄር። ዓይነት ብሄር እያ እዛ ትግርኛ 0.1 ንበልና። ንሕና ከምኡ ኣይኮንና። ናፅነትና ብኸምኡ ኣይኮነን መፂኡ። ናፅነትና ብኸምኡ ኣይኮነን ዝዕቀብ። ፍቕርና ብኸምኡ ኣይኮነን ተመስሪቱ። ከይዱ መስጊድ ኣሰሓፋ ሕተቱልና። መስጊድ ኣሰሓፋ ካብቲ ዋላ ንቅድሚ ስዑዲ ዘሎ ዝዓቢ መስጊድ፣ ጥንታዊ መስጊድና እዩ። መስጊድ ኣሰሓፋ ግን ብሴፍ ብጉራዴ ኣይኮነን ተሰሪሑ፣ ብፍቕርን ብሰላምን እዩ መፂኡ። መሻይኽና ኣብ ቤተ ክርስቲያን ከይዶም እዮም ጸሎት ዝገብሩ። ታሪኽ እንድሕር ኣለኩም ታሪኽ ኣንብቡ፣ ታሪኽ ተዘይብልኩም ግን እቲ ታሪኽ ኩሉ ግዜ ስኑድ ስለ ዘሎ ኣብቲ ታሪኽ ናትና ኣቲኹም ክተንብቡ ትኽእሉ ኢኹም። ንሕና ሽኽን መስጊድን ቀሽን ዓለምን ዲያቆንን ወይ ካልእ ፍልልይ ዘሎ ኣብ ኤርትራ የለን። ኩሉ ግዜ ንሕና ኣሞይ ሓትነይ እንዳልና ዝዓበና ማለት እዩ። ሕጂ ምናልባት ኩሉ ግዜ ኣብዚ ታሪኽ ናይ ትግራይ እንድሕር ሪኢኹሞ ኣብዚ ኩነታት ዝነበረ፣ ብቐንዱ ማለት እዩ ኣብዚ ትግራይ ትግርኛ ሓሊፍና ኣብቲ እገዳ ዝበሃል ዝነበረ እገዳ እንታይ ማለት እዩ? ብዓይንኻ፣ ብብርክኻ፣ ብሕቑኻ ክትእሰር ኣለካ። ሕጂ ነፍሲ ወከፍ እስኪ ስድራ ቤት ኣለውና። ኣቦኻ ሕቑኡ እንድሕር ለሚሱስ እንታይ ትኸውን? እስኪ ንገሩኒ። ኣቦኻ እንድሕር ሕቑኡ ለኺሱስ እንታይ፣ እንድሕር ሕቑኡ ለሚሱስ እንታይ ኢኻ ትገብር? መን ይጥውራ እታ ገዛ? ጥሩምባ እታ ገዛ ዓንያ። 10 ቆልዑ ኣለዉ ገና ዓቕሚ ኣዳም ዘይበፅሑ ደቂ 7፣ 8፣ 9 ንበሉ። መንግስቲ ዓንዲ ሕቆ ናይ ሕብረተሰብ እዩ። ላይ መንግስቲ ተኣጊዱ፣ መንግስቲ እኳ ኣይተኣጊዱ ንህዝቢ ይኮነን። ኖ። እቲ ንኽብርኻ ደው ክብል ካብቲ ዝኸፍአ ዝኸፍአ ኩሉ መሰላት ኤርትራ ተሓሪሙ። ኣፅዋር ኣይትእትውን ኢኹም። እታ ቀዳመይቲ እንታይ እያ? ንኤርትራ ከምዚ ጌርካ ትሕዞ ጅሆ እሞ ኣፅዋርካ ንኢትዮጵያ ትህባ፣ ደሓር ናባና ኻ ትመፅእ። ኣብዛ ናይ መወዳእታ ኮይና ዝተፈተነት እኮ ኤርትራ ኣፅዋር ስለ ዘይብላ ናይ መወዳእታ ንፈትን በዚኣ ኢሉ ትግራዋይ ዝፈተነላ ሰዓት እያ። ካብ መዓስ ኢና ንሕና ግን በፅዋር ንኢትዮጵያ ስዒርናዮ? ደይ ብብረቶም ኢና ንስዕሮም። ፈልጥዎ ድዮም? ምኽንያቱ ቀዳማይ ወራር ርኢና ኢና፣ ካልኣይ ወራር ርኢና ኢና፣ ሳልሳይ ወራር ርኢና ኢና፣ ኣብኡ ስለ ዝነበርና። ከመይ እዩ ነይሩ ቀዳማይ ወራር? ከመይ ነይሩ ካልኣይ ወራር? ርኢና። መንግስትና ናቱ ኣይሂብ፣ ዘይናቱ ኣይደሊ። ብባህልና ተገዚኡ፣ ብባህሊ ተላዕጢጡ ዝኸይድ ዘሎ መሪሕነት ህዝባዊ ግንባር ናትና ሕብረተሰብ ከምኡ እዩ። እስላማይ ይኹን ክስታናይ ዘይናትካ ኣይናትካን። ሓራም ሓራም እዩ። እንድሕር ትዝክሩ ኾንኩም ባባ ወዲ ኢታይሲ ውጩ እንታይ ኢሉ መስለኩም? ዛላምበሳ ቅልቅል ምስ በለስ ብኡ ገይረ ቅፅል እየ ንፋፅሞ ይቕፅል ኣለኹ ኢልዎ። ደው በል ተባሂሉ። ኣታ ግደፉና፣ እዚኦም ፅባሕ ንግሆ ክግብሉ እዮም። ከይገበሉ ከለዉ ሲ እታ ረድዮናስ ኣብ መቐለ ከይድና ነዛርባ ኢሎም። መሪሕነት ግን ኣየፍቀደን። ብመሪሕነት ተላዕጢጡ ዝኸይድ መሪሕነት ካይደለና ሕና። ኣበይ ነይሮም? ኣይነበሩ። ድሕሪኡ ሳልሳይ ወራር እቲ ናይ መጨረሻ ወያነ ዝፈከረትሉ እዩ። እዝከረኒ እዚ ባዕኻኽ ሰመራ እሶም ኢሉ ናይ ኣብ ጉድጓድ ኮንካ ምውጋእ ተመክሮ ኣለዎም። ካብ ጉድጓድ ፈንቂልካ ላይ ምውፃእ ግን ተመክሮ ኣለዎም። ሰማይ ዝሃገርኩም ትግራዋይሲ ካብ ጉድጓድ ፈንቂሉ ከውፅእ ስኹን ጉድጓድ እንታይ ምዃኑ ከፈልጦ ድዩ? ሳሞራ ንገዛ ርእሱስ መን እዩ ምሂሩ ኣብፅሕዎ? ሳሞራ ኣበይ ተዓሊሙ? ኣብ ቻይና ተዓሊምካ ንቻይና ትፀርፋ ዲኻ? ኣብ ኤርትራ ዝተዓለሙ እኮ እዮም እዚኦም ኩሎም ንኤርትራ ዝፀርፍዋ ዘለዉ። እዛ ትግራይ ትበሃል ትግራይ ንኽትህሉ እዚ ኩሉ ውግኣት ዝተሳተፎ ብዘይ ኤርትራ ነይሩ ድዩ? ሓደ ይዕለኒ ሲ ኣብ ዝሓለፈ ወራር ሳልሳይ ወራር ሲ እሳቶም ሃድሙ ነይሮም ሲ ጋዜጠኛ ተመዝግብ ነይሩ። ክንደይ ስዋኣት ኣለዉ ኾን ኢሎም 30 ቆፂርካዮም ዶ? ኣታ ዝቆል ካብ ጅባኻ ዲኻ ተውፅኦ? ስእልካ ጥራሕ ሕልፎ 30,000 ኢልዎ። 30,000 ኢልካ ሕልፎ ናይ ሻዕብያ ምዉታት ስዋኣት እዮም በሎም። እንዳሃደመ እኮ እዩ። ቆፂርካዮም ዲኻ ተውፅኦ? ካብ ጅባኻ ድየ ዝነግረካ ኣለኹ። ስእልካ ሕልፎ ጥራሕ ከምኡ ኢልካ ኢልዎ። ናትና ስዋኣት ስርዓት ወያነ ክፈልጥ ዓቕሚ የብሉን። ስዋኣት ናቱ ኣበይ ከም ዝወደቑ፣ ስዋኣቱ ንምንታይ ዕላማ ወድቁ እውን ኣይፈልጡን እዮም። መቓብር ኣዳም፣ ሓመድ ኣዳም ዝለብስ ዝኾነ ኢትዮጵያዊ ኣብ ዝኾነ ኩናት የለን። ዝኾነ ኢትዮጵያዊ ኣብ ዝኾነ ውግእ ሓመድ ኣዳም ዝለብስ የለን። ኣብ ዘይመሬቶም ስለ ዝዋግኡ፣ ኣብ ዘይመሬቶም ከዓ ብራውያ እዮም ዝብልዑ፣ ብዝብኢ ይብልዑ። እዚ ተፈጥራዊ ናይ ባህሪ ንግስነት ናይ ኢትዮጵያ እዩ። እዚ ስርዓታት ናይ ኢትዮጵያ ጥራይ ብኸምኡ እዩ። ምኽንያቱ እሶም እንታይ እዮም ዝረኣዮም? ከልቢ ኣብ ኣፉ ዘሎ ዓፅሚ ገዲፉ ኣብቲ ፅላለት እንተሪኡ ዝኸይድ። ዝኾነ ኢትዮጵያዊ ባህሪ ተለኻ ባሕሪ ጥራይ ድዩ። እቲ ኣብ መንጎ ቅድሚ እዚ ባሕሪ ዘሎ ፍፁም እንታይ ከም ዝኾነ ኣይረኣየን። እንድሕር ሪኢኹሞ ሓደ ኣምሓራይ ገሊፅዎ ኣሎ። ታክቲክ ዝነበረ ናይ ዝውግኣት፣ ወላ ኣቦና ስብሓት ኤፍሬም ወዲ ኤፍሬም ፍላስፋ ዝገለፆ እንድሕር ሪኢኹሞ፣ ወያነ ሓንትን ንሓዋሩን ሓደ ዓቢ ኣጥፊኻ ምጥፋእ እዩ እቲ ዕላማታት ናታ ነይሩ። ምኽንያቱ በብሓይሊ እንዳደብደብካ እዩ ነይሩ። ስለዚ እሳ ዓቕሚ ኸኣ ነይሩ። እወ፣ እቲ ዓቕሚ ናትና ኸኣ ንሕና ሓደ 50,000 ንዖም እንድሕር ቀቲልና ኣሎ መዋፃና እዩ። ሕጂ ክልተ ፍልስፍና ኸኣ እዩ ነይሩ ወያነ። እቲ ሓደ ነምሓራይን ኦሮሞን ምፅናት እዩ። ምኽንያቱ ኣብ ሓደ ብሓንቲ እንታይ ዝብል ምስላ ነይሩ ናይ ወያነ፣ ብሓንቲ ወንጭፍሲ ክልተ ዑፍ ዝበሃል ኣሎ። ብሓንቲ ወንጭፍሲ ክልተ ዑፍ። ሕጂ እዚ እንታይ ማለት እዩ? ኣብዚ ሓንቲ ኮይናሲ ክልተ ውግእ መኽስብ ነይርዎም። በቲ ሓደ ንኦሮሞን ኣምሓራን ምፅናት እዩ። ኣይ እንታይ እዮም ጋላ ኣድጊ ይበሃል። በቲ ሓደ ኸኣ ንህዝቢ ኤርትራ ምፅናት ማለት እዩ። ስለዚ ወያነ እንታይ እያ? ጎብለል ተባሂላ ናይ ዓባይ ትግራይ ከም መሳፍንቲ ኮይና ነዚ ኩሉ ቀርኒ ኣፍሪቃ ክትገዝኦ ብሃብትን ብስርቅን ከኣ ከም ዝረኣኹሞ ኣብ ወርቅን ኣብ ገለ እንዳበሉ ኣብ ሓደ ዓመት 30 40 ቆልዑ እንዳወለዱ ዓባይ ትግራይ ክምስርቱ ኣብዚ ዝነበረ ፍልስፍናታት ማለት እዩ። እዚ ወራራት እዚ ተኻይዱ ብድሕሪኡ እገዳ ክበሃል ከሎ እገዳ ዓንዲ ሕቆ እዩ። መንግስቲ ማለት ከዓ ዓንዲ ሕቆ እዩ። ዓንዲ ሕቆኻ እንድሕር ለሚሱ፣ ዓንዲ ሕቆኻ እንድሕር ተለኽሲሱ፣ እዚ ቦዚ መን እዩ ደዕብያ እታ ስድራ ትመውት ኣላ። መንግስትና ከዓ ዝኾነ ይኹን ኣታዊ ከይገብር ብገዛእ ባሕርና ተኣጊድና፣ ብገዛእ ኣየርና ተኣጊድና፣ ብገዛእ ምድርና ተኣጊድና፣ ብገዛእ ገንዘብና ተኣጊድና። ኣብ መወዳእታ እታ ቀንዲ ዝነበረት ኣፅዋር ናብ ኤሪትራ ከይኣቱ ከይወፅእ ኣፅዋር ገዚእና ኣይንፈልጥን ዝሰሓትዎ ነገር ኣሎ ኣብ ዓለም። ንሕና ኣፅዋር ገዚእና ኣይንፈልጥ ኢና። ወላ መንግስቲ ኤርትራ ዓው ኢሉ ዝዛረበሉ እዩ። ኣፅዋርና ግን ትብዓትናን ጅግንነትናን እዩ። ብልሕና ኸ ስትራተጃዊ ኣቀራርባና ኩሉ ግዜ፣ ስትራተጃዊ ምድላዋትና ኩሉ ግዜ ብውሕድ ዓቕሚ ብዙሕ መኽሰብ ዘለዎ ኩሉ ግዜ ናይ ወዲ ኤፍሬም ኣለኩም እንድሕር ደሊኹም ምስ ጸላኢ ክትመሳሰል እንድሕር ኮንካ 30,000 ተለዎስ ንስኻ 10,000 እንድሕር ኮንካ ከመይ ጌርካ ማዕሪኡ ትኸውን? ንስኻ ናይ 30 ዓመት ተመክሮ ዘለዎ ወይ 30 ዓመት ድፋዕ ዘለዎ ብኸመይ ጌርካ ክትመሳሰል? ሕጂ ብዙሕ እንተገለጽኩ ኣብዛ እውን ዓቕመይ ስለ ዘይኮነ ኣብቲ ናይ ወዲ ኤፍሬም ኣለኩም። ከመይ ገይሮም እዮም ዝመሳሰሉ ኣባታትና፣ ከመይ ገይሮም እዮም ዘመሳስልዎም ከዓ ኣብኡ ኣለኩም ማለት እዩ። ስለዚ እዚ እገዳ ዝበሃል ንገዛ ርእሱ እንታይ እዩ? ንኤርትራ ኣዳኺምካ ኣዳኺምካ ብድኽነትን ብገለን ፋሕፋሕ ምባል። ብድሕሪኡ እዚ ሁማን ትራፊክን ከዓ መፅኡ። ሁማን ትራፊክን ቀሊል ኣይኮነን። ፍልሰት ደቂ ሰባት እሞ ከዓ መንእስያት። እዚ ፍልሰት ደቂ ሰባት ወያነ ደው ኢላ ዝኣወጀትሉ እዩ። ንዑ ኣብ ሳልሳይ ሃገር ክወስደኩም እየ፣ መርከብ ትፅበየኩም ኣላ፣ ነፋሪት ትፅበየኩም ኣላ ዝዓይነቱ እዩ። እዚ ኩሉ መዓስከራት ነይሩ። ሕጂ እዚ ብክልተ ነገር እዩ። ሓደ ብለመና ትጥቀመሉ ነይራ፣ ብስም ኤርትራ እውን ዝኩሉ ሚልዮናት ዶላራት ትወስድ ነይራ። ካልኣይ ብስም ናታ ከዓ እንታይ ትገብር ነይራ? ንኢትዮጵያውያን ከዓ ብስም ኤርትራውያን ከዓ ናበይ ትወስዶም ነይራ? ንኣሜሪካን ካናዳን ትወስዶም ነይራ። ሳልሳይ ንህዝቢ ኤርትራ ምፅናት ስለ ዝኾነ ብHIV ቫይረስ ከዓ ኣብቲ ካምፕታት ንገለ ብመራፍእ እንዳወጋእካ፣ ንገለ ማህፀነን እንዳቆረፅካ፣ ንገለ ከዓ ዝተበከላ ተጋሩ ወይ ዝተበከሉ ተጋሩ ኣብቲ መዓስከር ስም ኤርትራዊ ኢልካ ትፍንወሎም ማለት እዩ። እዚ ደይመደይ ኢልካ ዘይተበፅሐ ዘይተዘርበ ደይኮነ፣ ብዙሕ ነገር ዝተገብረ ኣብ ልዕሊ ኤርትራውያን። እዚ ብምሉእ እዚ ከዓ ኣብ ኣጀንዳ ናይ ወያነን ናይዞም ተሓባበርቶምን ከዓ ብዙሕን ክፉእን ኣዝዩ ኣሰቃቕን ዝኾነ ኣብ ልዕሌና ዝተኣወጀን ዝተዘርበን እዩ። እዚ ከዓ ምናልባት ኩሉ ግዜ እዚ ሃገራዊ ምንነት ዘለዎ ኤርትራዊ ንሃገር ኤርትራ ንጡብ ኣዲኡ ክነክስ ዝኽእል ሓደ ክልተ ክህሉ ይኽእል። ምኽንያቱ ከስዕ ኣደ ጉራምራ ስለ ዝኾነ። ጡብ ኣደ ምንካስ ማለት እንታይ እዩ? ነታ ዘዕበየትካ ፃባ ጌራሲ እንተ ነኺስካያስ ደም እያ ትወፅእ። ካልኣይ ግዜ ከዓ ኣይትዕበየላን እያ። ስለዚ ንኤርትራ ምእንቲ ገንዘብ ምእንቲ ትካቦ ክብሉ እዚኦም ኩሎም ዕሱባት ተባሂሎም ትግርኛ ዝዛረቡ ኣኽላባት በብእብረ ኣስማት እንዳፀውዑ፣ በብእብረ ኣስማት እንዳፀውዑ፣ በብእብረ ኣስማት እንዳቀያየሩ ነዛ ኤሪትራ ኣታሊሎም ፋሕፋሕ ከብልዋ፣ ክመቃቕልዋ፣ ናይ ገዛእ ርእሶም ከዓ ክገብርዋ ዘይኳዓትዎ ጎቦ የለን፣ ዘይደየብዎ ጎቦ የለን፣ ዘይሰገርዎ ሽንጥሮ ከዓ የለን። ግን ኣታ መታለሊ ኤርትራስ ሓንቲ እያ፣ የብልካን መሕለፊ እንተበልናዮ ዘሰክፍ ነገር ኣይኮነን። ካልእ ሃገራዊ ታሪኽና እንታይ እዩ ዝመስል? እስኪ ሃገራዊ ታሪኽና ዓለም ትፈትዎ ዶ? ታሪኽ ህዝባዊ ግንባር ወይ ታሪኽ ህዝቢ ኤርትራ ጽድቂ ዝሕሸካ ወላ መንነት ኤርትራዊ ኢልካያ ጻዕዳ፣ ካብ ጽድቂ መንነት ኤርትራ ዝበሉ ነይሮም እዮም ኣብ ሰውራ ኤርትራ። ንመንነት ኤርትራ ዝወሰዱ ኣለዉ። ኣምሓራይ ተማሪካ ንዓድኻ ዶ ክትከይድ ኢሎሞ፣ ሰላም ክትነብርሲ ዋላ ኣብዚ ምሳና ክትከውን፣ ኣነ ኣብዚ መፅአ ነዛ ሃገር እዚኣ መስዋእቲ ክኸፍል እየ ዝበሉ ኣምሓሩ መንነት ኤርትራ፣ ባ ዜግነት ኤርትራ ዝወሰዱ ኣለዉ። ንዜግነት ኤርትራ ጻዕዳ ይኹን ብጫ፣ ጸሊም ዘይብህግ የለን። ስለምንታይ እዮም ግን ዝብህግዎ? መብሃጊኡ ዜግነትና ፍልይ ዝበለ ታሪኽ ኣሎ፣ ፍልይ ዝበለ ባህሊ ኣሎ፣ ፍልይ ዝበለ ጅግንነት ኣሎ፣ ፍልይ ዝበለ ሃይማኖት ኣሎ። ንዝኾነ ጻዕዳ መንነት ናትና ዘይወሰደ የለን ኣብ ሰውራና። መንነት ክብለ ይቕሬታ ግበሩለይ፣ ዜግነት ክብል። ኣምሓራይን ትግራዋይን ከዓ ብሂጉ ተቐዳዲሚ 30 40 ሰብ ኣምፂኡ መስክሩለይ ኢሉ መንነት ናይ ዜግነት ናይ ኤርትራ ዘይሓዘ ትግራዋይ የለን። ዝኾነ ኤርትራዊ ዜግነት ናይ ትግራዋይ ዝወሰደ ወይ ናይ ኣምሓራይ ዝወሰደ፣ ናይ ሱዳናዊ ዝወሰደ ሪኢኹም ትፈልጡ? ወይ ናይ የመን ወይ ናይ ጅቡቲ የለን። ኣሎ ዝብለና ኣነሲ ኤርትራዊ እየ ነይረ እሞ ትግራዋይ ክኸውን እየ መንነት ዝወሰደ ተኢሉ ሓደ ምናልባት ከም በዓል መን ኢኹም ትብሎም ሓደ ክልተ በጻብዕ ዝቑጸሩ እሞ ከዓ ኣብ ስልጣን ዘለዉ ክግብቱን ክሰርቁ ዝደለዩ ነይሮም፣ ከም በዓል በረኸት ስምኡን ሕጂ ዝተኸለ ኣትዮሞ ዘለዉ ሓደ ክልተ ማለት እዩ። ንዜግነትና ግን ዝኾነ ሰብ ኣብ ሳሕል ከይዶም ጋዜጠኛታት ዝነበሩ ጸዓዱ ሕጂ መሓዙትና ኮይኖም ገሊኦም ናትና መንነት ወሲዶም ንኤርትራ ብመንነት ናይ ኤርትራ ዝመላለሱ ኣዲኦም ትቑጸሮም። ኣዲኦም ትቑጸሮም። ገለ ዘርኢ ናይ ጣልያን ዘለዎም ዜግነቶም ዘይቀይሩ ኤርትራውያን ስጋዕ ሕጂ እውን ኣሎ። መበቆሎም ኩሉ ኤርትራዊ ዘለዎም ባ ኢጣልያናውያን ይኹን ዋላ ካልእ ይኹን ዜግነት ናይ ኤርትራ ዝወሰዱ ኣሎ። ነዚ ዜግነት መህረፊኦም ግን ሓያል ታሪኽ፣ ተባዕ ታሪኽ፣ ለዋህ ታሪኽ፣ ፈቃር ታሪኽ፣ ሕድሕድ ዘስጥም፣ ሕድሕድ ዘኽብር፣ ሕድሕድ ከዓ ንመስዋእቲ ነብሱ ረሲዑ ነብሲ ካልኦት ዘፍቅር ታሪኽ ስለ ዝኾነ ንመንነት ባ ንዜግነት ኤርትራዊ ከዓ ንግሆን ምሸትን ክጓየይሉ ንርእን ንሰምዕን ስለ ዘለና ዝኾነ ሰብ ትግራዋይ ኢልካ ምናልባት ኣብ ዘለኻ ወዲ ኣማን፣ ወይ በዓልቲ ቤትካ መብራት ሃይለ ሓደ ቆልዓ እንድሕር ወሊድኩም ትግርኛ ምስ ጀመረ ዓጋመ ኢኻ በልዎ። እሞ እንታይ ከም ዝብለኩም ስምዕዎ። ኣይትዕልልዎ ብዛዕባ ዓጋመ፣ ጥራይ ከምኡ በልዎ። ኣነ ዓጋመ ኣይኮንኩን ኤርትራዊ እየ ክብለኩም። ዝኾነ ትግራዋይ ግን ወይ ዝኾነ ኣምሓራይ ዝኾነ ካልእ ግን ኤርትራዊ ተልካዮ ብታሕጓስ ወይ ኣብቲ ዶብ ዓብየ እንድሕልካ ፍሽኽ ፍሽኽ ኢሉ። ኣብቲ ጦብ እየ እኮ ጥራሕ ኣብዚ ምስሪ እኮ ምስ ሓማሸን እየ እኮ ዓብየ፣ በዚ ጥቖም እየ እኮ ጓስኦም እየ ነይረ። እንድሕር ጓሳ ተነይሩ እሞ ኸዓ ኣብ ዓጉን ኣዲኡን ኣብ ዓጉን ናይቶም ገዛ ዝነበሮም ኣጽኒዑ ኤርትራዊ የብለካ። ቧ ኣነ ደኣ ወዲ ሕምብርቲ እንድየ፣ ዋ ኣነ ደኣ ቤት ምኻ እንድየ፣ ኣነ ደኣ ሊባናይ እንድየ፣ ኣነ ደኣ ሰሓርቲ እንድየ፣ ኣነ ደኣ ከምዚ እንድየ፣ ኣነ ደኣ ደቂ ዳሽም እንድየ፣ ኣነ ደኣ ካርነሽም እንድየ ይብለካ። ጓሶት እዮም እኮ ነይሮም። ነቲ ታሪኽ ናይቶም ኣልይዎም ነበሩ ወይ ሓረስቶት ዝነበሩ ባዕላቶም ይወርስዎ። መንነት ዜግነት ናይ ኤርትራ ስለምንታይ ተፈትዩ እንድሕልካ፣ ጭዋ ታሪኽ ኣሎ፣ ጭዋ ባህሊ ኣሎ፣ ጭዋ ሃይማኖት ኣሎ፣ ጭዋ ዝኾነ ህዝቢ ከ ኣሎ። እዚ ኩሉ ከዓ ፃዕዳ ክሃርፎ ንርኢ ኣለና፣ ፃዕዳ ክጓየሉ ንርኢ ኣለና። ጸሊምን ጻዕዳን ከዓ ንሃገራዊ ዜግነት ናይ ኤርትራ ይቀዳደሙሉ። ንሕና ግን ከምኡ ኣይኮንናን ማለት እዩ። ምናልባት እዚ ኩሉ እዚ ሕጂ ንብሎ ዘለና ኣብዚ ዝሓለፈ መዋእል ንብሎ ዘለና፣ እዚ መዋእል ናይ ሓሶት፣ መዋእል ጸለመ፣ መዋእል ፋሕፋሕ ንምባል ኤርትራ፣ እዚኦም ኩሎም ትግርኛ ዝዛረቡ ዕሱባትን እዞም ኩሎም ንዓና ተመሲሎም ትግርኛ ዝዛረቡ ደቂ ማሕበር ለማኒ ትግራይን ብቐንዱ ከዓ ምዕራባውያን ብሓያል ባጀት ሰሊዖም ንህዝቢ ኤርትራ ፋሕፋሕ ንምባል ዘይገበርዎ ነገር የለን። ግን እዚኦም እንታይ እዮም? መን እዮም ከዚኣቶም? ኩሉና ንሕና ኤርትራውያን ምናልባት ኣብዚ ዝሓለፈ ገምጋም ክንገብር እንድሕር ኮይንና ኣብቲ ናይ መጀመርያ 2009 እንታይ ይመስል ነይሩ ሃዋህው? ትጠራጠረሉ ነይሩ። ሓደ ሓደ ግዜ እቲ ማዕበላት ሓዊ ኮይኑ ክረስን ከሎ እንታይ እዩ ነገር እዚ? እንታይ እዩ ነገር እዚ? ምክንያቱ ከመይ ትውዕል? እዛ ባቡር እዚኣስ ናበይ ትኸይድ ሓብረኒ፣ ኣበይ ዓድኻ? ትፈልጡ ዲኹም ከምኡ ከም ዝነበረ? ኣንጻር ናይቲ መንግስቲ ድያ? ዝኾነ መራሒ ሃይማኖት ካብ ቤተክርስትያን ክተጠመቕ መጺኻሲ ኣንጻር ናይቲ መንግስቲ ድኻስ ደጋፊ ይብለካ። እዚ ሓቀኛ ታሪክ እየ ዝነግረኩም ዘሎ። እዚ ሙሴ ኢልኩም ቀሺ ኢሎም ዝኣምንሉ ቅሽነት ዘይብሉ፣ እዚ ናይ ሁማን ትራፊክ ዝሰርሕ ነበረ። እንድሕር ዘይትድግፉ ኾንኩም፣ ባ ዘይትቃወምቲ ኾንኩም፣ ኣብዚ ክትጥመቑ ኣይፍቀደኩምን ኢሎም ኤርትራውያን ተሰገዉ ኣለዉ። ዋላ ከይተጠመቐ ትረፍ ኤርትራዊ መንነት ተሎ እሱ ይኣኽሎ እዩ ኢሎም ካብ ቤተ ክርስቲያን ናይቲ መጠመቂ ዝወፁ ኤርትራውያን ኣለዉ። ኣነ ዝፈልጦም ሓቀኛ ታሪክ እየ ዝነግረኩም ዘለኹ። ኣብ ውሽጢ ቤተ ክርስቲያን ኣስፋሕፋሕ ኣቢልካ ነዚ ህዝቢ ከዓ እንደገና ተሓድሶ ተባሂሉ ብትግራይ ዝተዓስቡ ወይ ንዓና ተመሲሎም ተጋሩ ከዓ ብዙሓት ኣለዉ ኣብ ኣቕሽሽቲ። ገሊኦም ቅሽነት ዘይብሎም ሰለስተ ኣርባዕተ ሰበይቲ ዘለዎም 8 ኪሎ ቆቢዕ ኣለዎም ኣብዚ። 8 ኪሎ ቆቢዕ ኣለዎም ኣብዚ። ኣብዚ ከዓ መስቀል 8 ሜትሮ ዝኸውን ኣብዚ ኣለዎም። ቀሺ ተባሂሉ ሽዑ ላይፍ ከፊቱ ከዓ እዚ ዲክታተር መንግስቲ ስሩ ክዓኒ ኣለዎ፣ ክኸውን ኣለዎ፣ ክዓኒ ኣለዎ። ሕጂ እዚ እንታይ እዩ? እቲ ናይ ኣምላኽ ናይ ኣምላኽ እንተተዛርበ ወይ እቲ ናይ ኣላህ ናይ ኣላህ እንተተዘርበ ደኣ እምበር ናይ ዓለም ክዝረብ ሲ ደፍቅደሉ ነገር የለን። ምክንያቱ መንግስቲ ኤርትራ ኣብ ኤርትራ ዘይፈለጥዎ ኮይኖም ቅዋም ቅዋም እብሉ እምበር ቅዋም ኣሎ። መንግስቲ ኣብ ፖለቲካ ኣብ ሃይማኖት ጣልቃ የብሉን፣ ጣልቃ የእቱን። ንሃይማኖት ከዓ ብክብሪ ሚልዮናት እዩ ድምውለን ዓመታዊ ምዋል ኣሎ ንሃይማኖት። እቲ ሃይማኖት ናይ ኤርትራ ከዓ ኣብ ፖለቲካ ጣልቃ ኣየእቱን እዩ። ኣብዚኣ ሓዝዋ ሕጂ። መንግስቲ ኣብ ሃይማኖት ጣልቃ ኢድ ኣየእቱን እዩ። እቲ ሃይማኖት ከዓ ኣብ መንግስቲ ጣልቃ ኣየእቱን እዩ። እንተ እቲ ሃይማኖት ኣብ መንግስቲ ጣልቃ ፖለቲካ ግን መንግስቲ ንዕኡ ከኣስሮ ድሌቱ ክገብሮ ከዓ ሙሉእ መሰል ሓላፍነት ኣለዎ። ኣብ 1990 ተዘይተጋግየ 95 ኢዝባር 95 ማለት እዩ። እዚ ዓንቀጽ እዚ ኣብ ኤርትራ ኣሎ ዝጸደቐ። ምናልባት ኩሉ ግዜ ንሕና ክንፈልጦ ዘለና ዓለም ብምንታይ እያ ትነብር? ብቅዋም ኣይኮነን ትነብር። ዓለም ብምንታይ እያ ትነብር? ብሕጊ። ነፍሲ ወከፍ ሃገር ናይ ገዛ ርእሳ ሕጊ ኣሎ። ቅዋም ሽም እዩ፣ ኣብ ወረቐት እዩ ዝሰፍር። ኣብ ባይታ ቅዋም ኣሎ፣ በቲ ኣብ ወረቐት ዝሰፈረ ተግባራዊ ዝኾነ ኣሎ ዶ ኢልካ ግን ሓሶት። ኢትዮጵያ ቅዋማዊ መንግስቲ ኣለዋ ተባሂላ ብረድኤት ናይ ዓለም ትወሃብ ወይ ከዓ ዓለም ከዓ ትዛረቡላ። ደቂ ኦሮሞ ብኽሳዶም ክሕረዱ ከለዉ ከምኡ ዝብል ቅዋም ኣሎ። ኣምሓራ ጀኖሳይድ መርፍእ ክውግኡ ከለዉ ከምኡ ዝብል ቅዋም ኣሎ። ሶማል ክሕረዱ ከለዉ ብኽሳዶም ቅዋም ከምኡ ዝበሃል ኣሎ። ኣብ ደይ ዓድኻ ዝመት ዝብል ቅዋም ከሎ ዘማቲ እንድሕር ኮይኑ ምናልባት ባድመ ስጋዕ ባድመ መንሰሓቢ ተባሂሉ ስጋዕ ባድመ እንተሰነይ እንታይ ድዩ ትብሎ? ቅዋማዊ መንግስቲ ይበሃል። ትግራይ ናይ ክልተ ዓዲ ጥራይ እዩ እዚ ኩሉ ሃብቲ ናይ ኢትዮጵያ። ናይ ዓድዋን ኣኽሱምን ጥራሕ እዮም ወሲዶሞ ዘለዉ። እዚ ኩሉ ሃብቲ ናይ ትግራይ፣ ሃብቲ ናይ ኢትዮጵያ ማለት እየ። ቅዋማዊ መንግስቲ ዝበሃል ብመሰል ብወረቐት እዩ። ኣብ ኤርትራ ቅዋም የለን ይብሉ። ሕራይ ቅዋም የለን፣ ኣይጸደቐን። ሕራይ ሕጊ ኣሎ ዶ? ልዕሊ ኣሜሪካ ሕጊ ኣሎ ኣብ ኤርትራ። ልዕሊ ካናዳ ኣብ ኤርትራ ሕጊ ኣሎ። ልዕሊ ሆል ኤውሮጳዊ ሕብረት ወይ ከዓ እዛ ኤውሮጳ ንብላ ዘለና ሕጊ ኣሎ ኣብ ኤርትራ። ልዕሊ ኣብ ኤርትራ ዘሎ ሕጊ ኣብ ናይ ዝኾነ ይኹን ሕጊ ኣሎ ዝብለኒ ሰብ እንተሎ ኣነ ማይክ ክቦ ክእል ሕጂ። ሕግን ቅዋምን ግን ፈላሊኹም ራእዩ። ሕጊ ሓንቲ ሃገር ናይ ገዛእ ርእሳ ምስ ክብርታታን ምስ ባህላን ምስ ዓቕምታታን ወይ ከዓ ምስ ሕግታታን ኢድን ጓንትን ኮይኑ ዝኸይድ። ሕጊ ኤርትራ እንታይ እዩ? ሃብታም ሃብታም ኢልካ ሰብ ምርጋፅ የለ፣ ሓላፊ ኢልካ ሰብ ምርጋፅ የለ፣ ሓይሊ ምጥቃም የለ፣ ጓል ምዕማፅ የለ፣ ቆልዓ ምስራቕ የለ፣ ቆልዓ ምጭፍጫፍ የለ፣ ሰበይቲ ምህራም የለ፣ ምዝራፍ የለ። ነዘን ኩለን እዚአን እንተ ጌርካ ኸ ብሕጊ ኤርትራ ኸ ትተሓዝ፣ ትፍረድ። ሕጊ ኤርትራ ንዝኾነ ይኹን ኤርትራዊ መንነት ዘለዎ ብማዕረ ዓይኒ ዝርኢ፣ ብማዕረ ሕጊ ኸ ዝፈርድ። ወዲ ላማ ይብል፣ ወዲ ጤል፣ ወዲ ድኻ ይብል፣ ወዲ ሃብታም፣ ኣስላማ ይብል፣ ኣነ ክስታና ይበሃል የለን ኣብ ኤርትራ። እዚ ሕጊ እዩ። ሕጊ ናይ ኤርትራ። መፍትሒ ዘለዎ ገዛ ኣብ ኤርትራ ሪኢኹም ትፈልጡ? ብሕጊ እዩ ዝመሓደር፣ ብባህሊ እዩ ዝመሓደር። ሕጊ መንግስቲ ኤርትራ ኸ እንታይ ይብል? ማሕበራዊ ፍትሒ ዝነገሰላ ሃገር ይብል። ማሕበራዊ ፍትሒ፣ ፍትሒ እንታይ ማለት እዩ? ንኩሉ ህዝቢ ኤርትራ ብሓደ ኣካል፣ ብሓደ መቑነን፣ ብሓደ ዓይኒ፣ ብሓደ ብፅሒት ነቲ ተፀጊሙ ነዛ ሃገር እዚኣ ደድሓነ፣ ነዚ ነዛ ሃገር እዚኣ ህይወቱ ከፊሉ ናፅነት ዘምፀ ህዝቢ ብማዕረ ፍትሒ ክነግስ። ነፍሲ ወከፍ ዞባታት ናይ ኤርትራ ሽዱሽተ ዞባ ኣለዎ። ሽዱሽተ ዞባ ክንደይ ዓድታት ኣለዎ፣ ክንደይ ንኡስ ዞባ ኣለዎ ኸ ኣድዩ ትቑፀሮ ማለት እዩ። ኣብ ዝኾነ ይኹን እዚ ዞባታት ምናልባት ካብ ኩሉ ተሓሪሙ ዝነበረ ዞባ ጋሽ ባርካ እዩ። ህዝብና ኣብ ኣግነት ዝነብረሉ፣ ህዝብና ኣደዳ ድኽነትን ጥሜትን ተጓሕፈሉ፣ ኣደዳ ድንቁርና ትምህርቲ ዝተጓሕፈሉ ህዝብና መብዛሕትኡ ኣብ ጋሽ ባርካ ዝነብር ህዝብና። 10 ኪሎ ሜትር ተጓዒዝካ ማይ ዘይትረኽበሉ፣ ኣደ ሕክምና ዘይትረኽበሉ፣ ቆልዓ ሓሚሙ ሕክምና ክታበት ዘይረኽበሉ፣ ካብ ኩሉ ማሕበራዊ ፍትሒ ተገሊሉ ዝፀንሐ ዞባ እዩ። ዝሰፍሐ ዞባ እዩ፣ ዝሃብተመ ዞባ እዩ። ጸጋታቱ መን ጥቀመሉ? ባዕዲ። ብሰንኪ ሃይማኖት እውን ኣሎ። ኣብ ግዜ ሃይለ ስላሴ ዝነበረ፣ እዚ ኩሉ እዚ ዝነበረ ኣብዚ ሰዓት እዚ ይበሉ። ሕጂ ኣብዚ ዞባ እዚ ወይ ኣብቲ ካልእ ዞባ ካልእ ሓን ክንወፅኦ፣ ኣብዚ ዞባ እዚ ነፍሲ ወከፍ ዓዲ ምምሕዳር ናይ ገዛእ ርእሳ ሕክምና፣ ናይ ገዛእ ርእሳ ቤት ትምህርቲ፣ ናይ ገዛእ ርእሳ ጽሩይ ማይ ዝስተ፣ ናይ ገዛእ ርእሳ መራኸቢ ጽርግያታት ዘይብላ የለን። እሞ እዚ ኸ በቲ ሓደ ኢዱ ካላሽን በቲ ሓደ ኢዱ ኸ ባዴላ ሒዙ ሃገር ዝሃንፅ ዘሎ እቲ ኡ ዘሎ ህዝቢ። ማሕበራዊ ፍትሒ ምንጋስ ዝበሃል ካ እዚ። ዝኾነ ሰብ ኣስመራ ቅልጥልጥ ኢላ ጽርግያ ተቐሊጡ፣ እዛ ሃገር እዚኣ ማይ ዘይብላ ገለ፣ እዚ ኣሽካዕላል ዝፃወቱ ሰባት ክህልዉ ይኽእሉ እዮም። ዝኾነ ዋላ እቶም ሃገራውያን እየ ድብል ኣነ። ዝኾነ ተበላፂ ሃገራዊ እንድሕር ኣሎ፣ እንታይ እዚ መንግስቲ እዚ ነስመራ ከምዚ ዘይገበረላ፣ ከምዚ ዘይገበረላ፣ ተበላፂ እዚ። ኣደ ኣስመራ ጥራይ ግን ኣይኮነትን ተቓሊሳትላ ንኤርትራ፣ ወይ ኣደ መንደፈራ ጥራሕ ኣይኮነትን ንኤርትራ ተቓሊሳትላ። ኣብዚ ክትዕሽዉ ዘይብልኩም፣ ክትርስዕዎ፣ ክትጋገይዎ ዘይብልኩም፣ እቲ በዓል ገመል፣ እቲ በዓል ኣግነት፣ እቲ በዓል ጤል ነዛ ሃገር እዚኣ ዕጥቅን ስንቅን ዝኾነላ ኣብቲ ድኻ ዝኾነ ዞባ ዝነበረ ሰብ መሰል ኣለዎ። ምኽንያቱ ንመሰሉን ንናጽነቱን ክቡራን ሕሩያትን ደቁን ከፊሉ እዩ፣ ሰንኪሉ እዩ። ስለዚ ኣስመራ እንድሕር ጽቡቕ መጽለሊ ተለዋስ፣ እታ መጽለሊ ዘይብላ ድያ ቅድም መጽለሊ ክግበረላ? ኣስመራ እንድሕር መወከሲ ሆስፒታል ኣለዋሲ፣ እታ ካልእ መወከሲ ሆስፒታል ክስርሓላ ይግባእ ድዩ? መንግስቲ ኤርትራ ማሕበራዊ ፍትሒ ከንግስ እንድሕር ዝጎይሎ፣ ማሕበራዊ ፍትሒ ግን ኣብ ሃገር ኤርትራ ጥራይ እዩ ዘሎ። ኣብ በዓል ኣሜሪካ ጸሊም እንድሕር ቀቲሉ ጻዕዳ ከም ድሌት እዩ ዝኸይድ፣ ዝኣስሮ የለን። ኣብ በዓል ኣሜሪካ ንሶማል ክትገስስ እንድሕር ክትዘምት ከይድካ ሕጊ የለን። ኣብ ዓድኻ በለ እዛ ተቃዋማዊ ድበሃል። እንድሕር ንኣፍጋኒስታን ክትዘምት ከይድካ ኣብ ኣሜሪካ እዚ ሕጊ እዩ፣ ቀዋሚ እዩ። ኣሜሪካ ሓያል ስለ ዝኾነት ንዝድኻታት ናፓል ክትኩዕሎም መሰላ እዩ። እዚ ቅዋም እዩ፣ እዚ ኣየናይ እቲ ቅዋም ዝበሃል? እዚ ኣብ ወረቐት ሰፈረ ከምኡ ዝበሃል የለን። ሓይሊ ተጠቒሙ ግን ሕጊ ዝበሃል እንድሕር ዘየለ ኮይኑ፣ ብሕጊ ዘይትመሓደር ሃገርካ ብሓይሊ ትነብር ማለት እዩ። ሕጂ ህዝብና ኩሉ ግዜ እንድሕር ሪኢኹሞ ናይ ሰማይን ምድርን ፍልልይ ነይሩ። ኣብ ኣስመራ ዝነበረ ጽሩይ ክዳን ክደን፣ ጽሩይ ማይ ሰቲ፣ ጽቡቕ ገዛ ነይርዎ። ጽሩይ ማይ ዘይፈልጦ፣ ጽሩይ ክዳን ዘይፈልጦ፣ ጽሩይ ዝበሃል ጽርግያ መራኸቢ ዘይነበሮ፣ ነዚ ኩሉ እዚ ግን ህዝብና ነዛ ሃገር እዚኣ ግን ዋጋ ከፊሉላ። ብሰንኪ መግዛእቲ ከዓ ኣብ ኣግነት ተደርብዮም፣ ብሰንኪ መግዛእቲ ብድንቁርና ቤት ትምህርቲ ዘይብሉ ዓድታት፣ መንግስትና ካብ ዕለተ ናጽነት ስጋዕ ሕጂ ናስመራ ኣይኣተወ። እንድዒ ብኣሞይ ኣትዩ ኣነ ጽርግያ ገለ መለ ዕርፍ እየ። ኣይኣተወን ግን። ሕጂ ከይዱ እሞ ንዞባና ናብዚ ጋሽ ባርካ ከይዱ ሕጂ ኩሉ ዲጋ መሊኡ፣ ኩሉ ቤት ትምህርቲ ማይ ጃሕጃሕ። ዝገርመኩም መንግስቲ ኤርትራ ናይ ማይ ኣይክፍል፣ ናጻ እዩ። ኣብዚ ናይ ጣል ናጻ ናይ ማይ ኣሎ ኣብዚ። መንግስቲ ኤርትራ ናይ ትምህርቲ ናጻ እዩ፣ ናጻ ኣሎ ኣብዚ ዓዲ። ናጻ ኣሎ። ሕክምና ናጻ እዩ፣ ናጻ ኣሎ ኣብዚ ዓዲ። እዚአን ንሪአን ዘለና ብናይ ህዝቢ ረሃፅ ዝነብራ ዓለም ከም መንግስቲ ቆይመን ተባሂለን ንህዝቢ ኣብዚ ተንጨቢጠኖ ብሃምበርገር ከም ዝሓስብ ዝገበርኦ ፍሉያን እኮ እዮም ኣብዚ ዓዲ፣ ኣብዚ ዓለም ምዕቡል ትሪእዎ ዘለኹም 21 ክፍለ ዘመን እንድሕር ትረኢኹም እኮ 10 ሰብ እዮም ነዛ ዓለም እዚኣ ዘመሓድርዎ። ብወረቐት ጥራይ ኣብዛ ገዝኦም ኮይኖም። ንኣብነት እዛ ናይ መራኸቢ ናይ ኢንተርነት እንድሕር ኣላ ኮይና 100 ቅርሺ እንድሕር መፂካ ፈቲኻ ከይፈተኻ ትኸፍሎ። ሽፍትነት እዚ። ከሲስካ ከዓ ኣይተስምዖምን ኢኻ። ቴሌቪዥን ዘይብልካ ናይ ቴሌቪዥን ቪላጅ ክትከፍል ኣለካ ብለካ መንግስቲ። የብልካ እንኮ። ሕጊ ከይፈተኻ ትኸፍሎ። ኢንተርነት ኣላትካ እንዲ። ናይ ኢንተርነት ትኸፍለሉ የለኻ። እዚ ሽፍትነት እዩ። እዚኦም ግን ቅዋም ዲሞክራሲ እዮም ዝብሉኻ። ዲሞክራሲ ንሰብ ብድልየትካ እንዳገዛእኻ፣ ብድልየትካ እንዳሸፈትካ፣ እንዳመንጠልካዮ ካብ ኢዱ ኣብ ሕጊ ደየለ ኣይኮነን እዚ ትዛረበሉ ዘለኻ። ኣብ ሕጊ ናቶም ቅዋም ተባሂሉ መሰል ደቂ ሰባት ክቡር ይብሉኻ። መሰል ደቂ ሰባት እንድሕር ክቡር ኣሎ፣ ኣነ ኢንተርነት እንድሕር ገዚአስ ብገንዘበይ ገዛ ቀረፅ ከፍለላ። እንደገና ነታ መስመር ቀረፅ ከፊለ ወርሓዊ ከዓ ከፍለላ። ሕጊ ዝበሃል ኣሎ፣ ግን ንስኻ ናይቲ ደለኻያ ገዛ ክትከፍል ኣለካ። እዚ እንታይ እዩ? እቲ ቅዋም ወይ እቲ ገለ ዝበሃል ኣብ ወረቐት ኣስፊሮም ንህዝቢ ግን ብሓይሊ ከም ድልየቶም ገይሮም እንዳመንጭዑ ብሃምበርገር ከም ዝሓስብ ኣብ ፖለቲካ ዓለም የለ፣ ኣብ ምዕባለ ዓለም የለ። እንታይ እዮም? ሃምበርገር ጥራይ ከም ዝሓስብ ካብዚኣ ንስርሑ ንገዝኡ። ገለ ገለ ሃፅ ኢሎም ካብ ዓድታቶም ዝኸዱ ኣለዉ። ስለምንታይ? መነባብሮ ከቢድዎም። ስለምንታይ ኣኽላባት ዕብዩ ኣለዉ ኢልኩም እዚኦም ትሓስቡ? መነባብሮ ቀሊል እዩ። ቆልዓ ከምዚ ናትና ሓደ መዓልቲ ሓደ ሽሮ ሰሪሕኻ፣ ሓደ መዓልቲ ሩዝ ሰሪሕኻ ስቕ ኢልካ ብኸምኡ ዝዓቢ ኣይኮነን ኣብኦም። ዋግኡ ክቡር እዩ። ነቲ ዋግኡ ክቡር ዓቕሚ ስለ ዘይብሎም ሓደ ቆልዓ ወይ ከዓ ሓደ ከልቢ ገይሮም ከዓ ነብሩ። ብመን እዮም ግን? እቶም 10 መራሕቲ ናይዛ ዓለም እዮም ከዓ ዘሽከርክርዋ። ኣብ ሃይማኖት ተደሪእኻ ንሳቶም እዮም፣ ኣብ ፖለቲካ ተሪእኹም ንሳቶም እዮም። እዚ ሕጂ ቅዋም ተባሂሉ ኣብተን ድኻታት ሃገራት ኣብ ኣፍሪቃ ከዓ ዝርግሕዎ። ሃይማኖት ኣብዚ ዓዲ ንኣድጊ ምልኹ፣ ንዒሊ ምልኹ፣ ጸሊም ክደኑ፣ ገይ ወድን ወዲ ምርዖ። ሃይማኖት ኣሎ ድዩ እዚ ዓዲ? የለን። ኣብ ኣፍሪቃ ከይዶም ግን ካልእ ሃይማኖት እትዉ። ጴንጤ ዶ፣ ቆስጠ ዶ፣ ጀሆባ ዶ፣ ገለ ዶ፣ ተሃድሶ ዶ፣ እዚ ኣብ ኣፍሪቃ ኣብተን ዘይማዕበላ ሕብረተሰብ ከዓ ንኸቃትልዎ እንድሰድዎም። ኣብዚ ግን የለዎም። ዘተኣታትዎ ግን ንሳቶም እዮም። ኣብ ዓድና ከምኡ ኣሎ? የለን። ነዚኣ ዲክታተር ትብላ? እወ፣ መን ዳ ሓያላት እዮም ከምኡ ትብላ? ዲክታተርነት ዝበሃል ግን እታ ኣብ ኣስመራ ዘሎን ኣብ ቋራ ዘላ ኣደን ብማዕረ ማሕበራዊ ፍትሒ ገይሩ ዘንገሰ መሪሕነት ግን ነዚ ሞሳን ክብርን እምበር ኣብዚ ዲክታተርነትን ጸለመን ኣይግብኦን እዩ። ስለዚ ዓለም ኣብ ወረቐት ክተስፍር ከላ ህዝባዊ ግንባር ኣብ ግብሪ ይደሪ። ታሪኽና ግብራዊ፣ መንግስትና ኣይዛረብን። ኣብ ግብሪ እዩ ዝኣምን። ኩሉ ታሪኽና እንተሪእኹሞ ኣብ ግብሪ እዩ ዝኣምን። ሃይማኖትና እውን ኣብ ምዝራብ ኣይኮነን፣ ኣብ ግብሪ። ከምዚ ናይ ሕጂ ከይመስለኩም ኣብዚ ኤውሮጳ መፂኡ መስቀል ብመስቀል ገይሮም ዝተሃራረሙ ገለመለ ደም ዝዋፅኡ ከምኡ ከይመስለኩም ሃይማኖት ኣብ ዓድና ከምኡ ይኮን። መስቀል ጠንጢኑ ክመፅእ ብሊብያ ደይሓፈሮ ኣብዚ መፂኡ ብመስቀል ምትህራም ክሕፍሮ ኢልኩም ኣይትሕሰቡ። ኣብ ዓድና ሃይማኖት ፍቕሪ እዩ። ዒድ እንተኾይኑ ሓደ ዒድ እንተኾይኑ ናይ ምስልምና ሓደ ሃብታም እንተሎ ነቲ ከባቢ ኩሎም እዩ ዝኸድኖም ክዳን ነቶም ድኻታት። ኣብዚ ግን ክዳን ስኸኸድን ትረፍ ነታ ድገዛ ጤላ ኣብ ፍርጅ እቲ በይኑ እዩ ድበልዓ። እዚ ድዩ እቲ ሃይማኖት ናይዚ ዓዲ? ከምኡ ይኮን። ባህልኻ፣ ታሪኽካ፣ ሃይማኖትካ ከይብከል ሓለዋ ክትገብረሉ፣ ትርጉሙ እውን ክትፈልጦ፣ ክብሩ እውን ክትፈልጦ እንድሕር ዘይትኽእል ኮንካ፣ ከምዞም ኣኽላባት ናይ ዘመንና ውሕውሕ ክትብል ትኽእል ኢኻ። ኣብ ሓቀኛ ታሪኽ ዝተመርኮሰ፣ ኣብ ሓቀኛ ባህሊ ዝተመርኮሰ፣ ኣብ ሓቀኛ ፍቕሪ ዝተመርኮሰ ተሎ ግን ነዚ ታሪኽ ናይ ኤርትራን ባህሊ ናይ ኤርትራን ሃይማኖት ናይ ኤርትራን ዋጋ ክትከፍለሉ ደስ ዝብለካ እዩ። ዋጋ ክትከፍለሉ ትኽእል ኢኻ። ስለዚ ኩላህና ኤርትራውያን ምናልባት ነዚ ዝሓለፈ ኣብዚ ንዓና ኩሉ ውሕውሕ ዝበሉ፣ ንምኽንያቱ ኤርትራ ኣታ መታለሊ እየ ዝብሎ ዘለኹ ሕጂ እዛ ርእስና፣ ኣታ መታለሊ ወይ ኣቱም መታለልቲ። ኤርትራስ ሓንቲ እያ፣ የብልካን መሕለፊ። ብሃይማኖት መሕለፊ የለ፣ ብኣውራጃ መሕለፊ የለ፣ ብቕዋም ንወዲ ቅዋም ዝበሃል መሕለፊ የለ። ብኩሉ ነገር ኤርትራ እንታይ እያ? እዚ ስለ ዝኾንና ኢኻ ዓለም ፈጥፈጥ ትብል ዘላ፣ ኣኽላባት እንዳሰደደ ሰላም ትኸልኣና ዘላ። ለንቀነስ ምምራቕ ነይሩ ናይ ሓይሊ ባሕሪ ኤርትራ። ተፈጢርና ክሳብ እዛ ዓለም ዘላ ተጻብኦ ደው ኣይብልን ኢልዎም ጀነራል ፊሊጶስ ኣብ ወልደ ዮሃንስ። ክንነብር ኢና፣ ክንነብር እንተኾይና ንዘለኣለም ኢና፣ ግን ንሓለና ኢና ንነብር ኢሉ። ንሓይሊ ባሕሪ ደመሓላልፎ ዝነበረ ማለት እዩ። ዓለም ስጋዕ ዘላ እዩ። ዓለም ስጋዕ ዘላ እንኮ ምርጫና ኢሉ እንታይ እዩ? ለይትን ቀትርን ነዛ ሃገር እዚኣ ምሕላው እዩ። ምኽንያቱ ዓለም ሸለል ከም ዘይትብለና፣ ዓለም ከም ዘይትገድፈና፣ ዓለም ሓሳባ ንኤርትራ ከይበተነት ከም ዘይትድቅስ፣ ንኤርትራ ከምዚ ከይገበረት፣ ንሕና ኸኣ ለይትን ቀትርን ንዕኦም ፈሊጥና፣ ለይትን ቀትርን ከኣ ከም ዓይኒ ቅርኒ ብዓይኒ ክንሕልው ኣለና ኢሉ መልእኽቲ ከመሓላልፍ እንድሕር ሰሚዕኩሞ ኮንኩም ኣብቲ ምርቓ ሓይሊ ባሕሪ ማለት እዩ። ስለዚ ንሕና ኤርትራውያን እንታይ ኢና? ንሕና ሓንቲ እያ ኤርትራ። እዞም ኩሎም መታለልቲ ዝረኣናዮም ኣኽላባት ግን ዋጋ ዘለዎም ኣይኮኑን። ትግርኛ ዝዛረቡ ኣኽላባትን ወይ ከዓ ብኸብዶም ዝዕሰቡ ግዙኣትን ብዙሕ ነገር ሰሚዕና ንርኢና ኢና። ንሕና ንምርሽ ኣለና፣ ንሶም ከዓ ንድሕሪት ይምለሱ ኣለዉ። ንሕና ንስውድ ኣለና፣ ንሶም ይዓብሩ ኣለዉ። ንሕና ነስተንፍስ ኣለና፣ ንሶም ይሞቱ ኣለዉ። ብዘይ ቀልዓለም ከዓ ጎባልል ናይ 21 ክፍለ ዘመን ብፖለቲካዊ መዳይ እንተበልና ዘሰክፍ ነገር ኣይኮነን። ነፍሲ ወከፍ ኤርትራዊ ሓንቲ ግዜ ተዓዊተ ኢልካ ግን ምፍካር ዘይኮነ፣ ኩሉ ግዜ ንዝተዓወትናሉ ኣብ ምዕቃብ ግን ሓያላት ክንከውን ይግብኣና። እዚ ምናልባት ሓደ ሓደ ሰባት ዝንግዕ ዝበልና ክንህሉ ንኽእል ኢና። ፍቕሪ ሃገርን ክብሪ መንነትን ንመንግስቲ ይኮነን ዝምልከት። ፍቕሪ ሃገር ንምንታይ ኢኻ ሃገር ተፍቅር? ንዓኻ መታን ክትፍቀር፣ ምኽንያቱ ብኣኣ ስለ ትጽዋዕ ተፍቅራ። መንነት ከ ንመን እዩ? ብኣኣ ስለ ትኸብር ማለት፣ ብኣኣ ሰሪሕኻ ትነብር፣ ብኣኣ ሰሪሕኻ ኣብዛ ዓለም ተስተንፍስ ትኸብር። እዚ ንመንግስቲ ዝምልከት ኣይኮነን። ሃገራዊ ክትከውን ቅድም ፍቕሪ ሃገር ፍለጥ። ብሃገራዊ ፍቕሪ ተማእዘዝ። ብሃገራዊ መንነትካ ኸኣ ኩሉ ግዜ ለይትን ቀትርን ተሓበን። ንዝኾነ ይኹን ሃገራዊ መንነት ክህስስ ወይ ታሪኽ ክህስስ ዝመጽእ ኸኣ ለይትን ቀትርን ውሕ ዝበለ ከልቢ እምኒ ምድርባይ ኣይኮነን፣ ግን ዓጸፌታ ኸኣ ንሕና እንታይ ክንገብር ኣለና? ዕርድታትና ክነደልድል ኣለና። ሕጂ ኢድካ ወስ ምባል ኣይኮነን ኣብ ዘለናዮ ዘመን። ኢድካ ወስ ምባል ይዕንቅፈካ እዩ። መልሓስካ ኣንውሓዮ፣ ኢድካ ግን ኣሕጽሮ ዝብል ምስላ ዓረብ ኣሎ። ሕጂ ኩሉ ሻዕ ንሕና ኣብዚ ዘለናዮ ዘመን ንእግረ መገድና እናኸድና ዕንቅፋት ክህሉ ተፈጥራዊ ባህሪ እዩ። ንኸይንዕንቀፍ ስራሕና ክንዓዪ እንድሕር ኮይንና ግን ለይትን ቀትርን ብዝጥዕመና ሜላታት፣ ለይትን ቀትርን ብዝጥዕመና ውዳቤታት፣ ለይትን ቀትርን ብዝጥዕመና ኣካይዳ ሓወይ ሓብተይ እናተባሃልና ነዛ ሃገር እዚኣ ብሉጻን ሕሩያን ዝተኸፍሉላ፣ ብሕጂ እውን ኣኽላባት ክውለዱ እዮም፣ ብሕጂ እውን ደማሙ ክመጻ እየን፣ ብሕጂ እውን ጨቋዊት ክጫጭሑ እዮም ናይ ተንቤን ናይ ዓድዋ። ንሕና ዲና ክንብትን፣ ንሳቶም ግን ርእዮማ እዮም። Game is over ኢልናዮም ኢና እሞ፣ game is over ተባሂሉልካ ግን ምድቃስ የለን። ሕጂ እውን ኣብዚ ማእኸልና ስለ ዘለዉ ንዓና ተመሲሎም፣ ነዚ ሓቂ ዝኾነ መሪሕነትና፣ መሪሕነት ህዝባዊ ግንባር፣ ነዚ ጓሳ ዝኾነ መሪሕነትና፣ መሪሕነት ህዝባዊ ግንባር፣ ነዚ ሓያልን ዓቃልን ዝኾነ ህዝብና ኸኣ ኣብ ሃገራዊ ልምዓት ነፍሲ ወከፍ ኤርትራዊ ኣእዳውና ወይ እጃምና ክንሰድድ ከኣ ሓላፍነትናን ግቡእናን ኮይኑ ይመስለኒ እሞ፣ ናይ ሎሚ ምሸት ኣርእስትና በዚ ክዛዝም እየ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ብምቕጻል ከምቲ ኣነ ክኣቱ ከለኹ ዝበልክዎ፣ እዚ ጽንዓት ሓደ ልቢ ዝብል ዘሎ ፔጅ ናትና ድሕሪ ደጊም በዚ ኢና ላይፍ ክነመሓላልፍ። እቲ ሓንቲ ምትዕርራይ ስጋዕ ዝግበረላ ብኡ ኣይነመሓላልፍን ኢናን። ስለዚ በዚ ኢና ነመሓላልፍ እሞ ነፍሲ ወከፍ ተኸታታሊ መደብና መደብ ደቂ ሓደ ልቢ በዚ ፈለው ክገብረና በዚ ኣጋጣሚ ሕጂ እውን ደጊመ ይሕብረኩም። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ሓይሊ ባሕሪ ታረኛታት ዘምሰኹም እውን ኣዝየ የመስግነኩም። ስለዚ ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እሞ ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሰሰናዩ ልዋም ለይቲ ኣብ ናይ ጽባሕ ፕሮግራም የራኽበና። ሕጂ ብሃገራዊ መዝሙር ክፍለየኩም እየ ማለት እዩ።